سلام تخطاتلتنا زي channel كما يتخونوا تبوك تكونوا ناي وتر تمنيتنان بحقنا يلومون كم وترو العلا قد سنة زلوه تعستوتات حزنا لكم قريبنا لنا ناي لومي بزوح زحقسن دس زبلن بزوح عب ميديا زيرا هم ما قد حبريتا كبكم كفتني سلازي هذا كابتي دس نابل نزقو بروزلو فيديونا نسمع لايك مقبار شير مقبار ريتوخ من حسابكم من بحناس من قدي أبزعنا زتقصو زقدفكو زرسعكو صقركو انتلو اب comment section كتملو بتعتنا حتىكم ملو مارسي it's gonna be very interesting مجمريا بزي كنجمر انتاي كادالو بريزيدنت إسياس أفوركي نلعلو لوخ إيطاليا تقبلو أب مدنفع كلتا زمدنان شركنتاو متحققازن تزراري بوم غازيتنيا نصر الدين عبد الرحمن زدالو صبصاب قرمسقل قرزقهر كقربويم بريزيدنت إسياس أفوركي لومي أبسعتات دحر قطري بمنستر حرشة لأولاونة مقبن هابت قربن فرانشيسكو لولو بريغادي مزيزة مرحان مغتل منستر قدات وصان أحقراو متحقازن إدموندو تشريلي زركبون لعلواي لوخ منغسي إيطاليا أم مدنفع كل التأوزم دنان شركة تاو متحقازن تزراري بهم أزي أم قبل أقايش دندن استخايدن أقدمو أب استللي ناي لمعات مدبات زتكورن ركب أكالن مغصلتان نايتي أبو حلقاتيت كل تشحن عسران أربعتن أمانغو بريزيدنت إسياس أفوركن قداميت مستر جورجيا ميلونن أب روما استبسح من ردايو أبز ركب أب ثلاثات ساعات وفري ممعبال تحت غرسي مسنع حرشة هابت بحري توريزم باهلي سبورتن ممعبال عام سبن قطباوي شركنتن كمون زوباو السلام ستان رقاتن بالسفيحو تزراريبا دحرت ركب أبزي استطقصت صلاتات حافشاوي ناي متحبار السند كخطة من كله نتقباريو بزبلكت أبي إرتران إيطاليان كالسالي ركبات ككايد أمر الذات بسيحو نتسند بوغن إرترا منستر نقدن اندسترون آتو نصر الدين محمد صالح بوغن إيطاليا دما مغتل منستر قدات وصان أحقراو متحقازن مستر إدموندو تشريلين كتما ملو منستر حرشة لولاونة مقبن هابت قربن مستر فرانشيسكو لولو بريغادي نيري نابزها بحبريتا إذا تبسيحي زولا قسقاس ناي مجمريا تقبراو سقومتي نايتي كلتا متحقاز المنفع عبسمران رومان ككايد سنح ركبات كمزخونة أبريهو أبتركب بوغن إرترا حلافي قطباو قدات هزباو قنبار ني ديمقراطن فتحن آتو حقوس قبريوتن منستر نقدن اندسترن آتو نصر الدين محمد صالحن بوغن إيطاليا دما أمباسادر أب إرترا مستر ألفونسو دي ريسو ترخيبهم نيرام بريزيدنت إسياس كاب 28 تطرق ساب 8 لكاتيت كل تشحن 24 أب إيطاليا أب زكايدو ناي سرح مبصح مس قداميت منستر جورجيا ميلونن كالوت منسترات زركبو مسبب سلطانن أما معبال كل تأوزم دنان شركنا تاو متحقازن بحفشة أبصلثات تحت غرسي سرقاتات من قد بابور ودبات حرشة سمعة هبت عسان ساعتن دما بفلاي مزتايو الزكاريو بمنستر تكالات وانينن هاقراو فرياتن أدلفو أرسو استمرحي فولي لوخ منقسي إيطالياون أبور حسنك للتشحن 24 أب إيرترا تمسسها لركباتن عدت أب لمعتاوي بوتاثاثن تكالاتن مكيادو عيرسعن That's a lot. So, زنريو زلنا كونتات نابي يزخيد زلو انتاينا نتسمع زلنا انتاي يزقبر زلو زبل بزح ريتوتات بزح حبريتاتات إنا سمعنا زلنا مچم منقس إطليانن منقس إرتران هذا عمي قطباو شركنة مقبار يقوايو كم زلو ننوي حوان رينا نيرنا أبزي channel زدما بزي صفحة كافرز قبرنايو إرترا مستليان تقبرو حدا كابتي سرب التخاول لوتي نتي إرترا زلاتو قطباو كمدما دبلوماسياو تساقتي كابو نموتا حدا كابتي game changing دبلوماسي كون زخليو إلنا تزارينا لنا الزمالة دما تليان أب إسران حمشتن أب تحت مرحنتنا جورجيا ملوني أب بوتاي زلوا أبي أوروبا حبرتين لنا أبي أوروبا حبرت رايدي كونه مس أمريكا مس بريزنت دونالد ترامب زلوا زمدنا قربتن تسمعنتن تليان مس إيرترا كتسرحنا بحق دليت انت اللوا خوينو بزح نقر نختقير عقمك هلوايو بقعتك هلوايو نازي كونتات زدما جورجيا ميلونا بتحت مرحنتا نازي قدايز بتخكل كتقاملونيا هاي تتقاملونيا نزبل ننوي حوان تزارينا لون تنتينا لون إذا حسبنا لونيو بركز جورجيا ميلوني أب أفريقيا فلويت أما تخمزلوا أبتماتي بلان بزبل أوروبا أفريقيا relationship أبستبالي وديوميم أبتزرباتي مس بريزنت إيرترا
ننوح بعمق التزراريبون فلو يلوخنا تابير ترامتيو بزح سمن معاد جيرو بزح نقرات بدحر مقارجة يسرح كم زنبرة نعنا زي تنقرنا يقداس اتبدحر مقارجة تسرح زنبرة نزي أب على إرترا أذن على زنبرة أجمعات مجمريا كيف التحكم زلوا ويد زرع معناته اللي أنا بإرترا ينفصل قبل نعرفينا مجمريا الجداب على إرترا زلوا ادخال الجدات زي قدس تي ناي سويفت ناي بانك الجدات زلوا على إرترا نكل عال لعل تعطح قبرهم زخولون نسخ يتل عليه إنفستمنت خبر كبيت كون كم زخون تزارينا لنا بزح تنتينا نيرنا بزي مبار نزحجي تفتي مزلوا عبي ساينينغ ناي ديل أمن تاي تمركي سوم يوم جرام مزلوا اسكي مجمريا نزي نخن رد عند حرخينا حنت عباي بسراتون كبكم يقدميو أبزي تاي ل حنت قداسي صحفتي بوست جرا اللغة مسلكم بزح سبكر دازغل إرترا مستليان a new chapter of respect not repetition ስለዚህ أمون إرترا تليانن عبي حدش معراف ناي متببار محجزي تقاطمي تاريخ هيكون زدقام زلو ስለዚህ from colonial exploitation to mutual cooperation ካብ ናይ መግዛእታዊ ምዝመዛ ናብ ክልቲኦም በማዕረ ሽርክነት ኣብ ዝገብሩሉ ንሰግር ኣለና a historic U-turn that must serve the people not repeat the past ስለዚህ እዚ ሕጂ ታሪኻዊ U-turn ወይ ከዓ ዓቢ ካብቲ ቀደም ዝነበርዎ መንገዲ ቀይሮም ምስ ህዝቢ ኤርትራ ምስ መንግስቲ ኤርትራ ንክሰርሑ ይመፁ ኣለዉ Eritrea remembers but Eritrea also moves forward from colonizers to collaborators a deal long overdue ስለዚ ኤርትራ ጥልያን ኣብ ልዕሊያ ዝገበረቶ ታሪክ ትርስዕ ሃገር ኣይኮነትን እንተኾነ ኣብ ታሪክ ድማ ይንበርን እዩ ስለዚ ንዝሓለፈ ታሪክ ኣብ ፅቡቅ ሰነድን ቦቱን ኣትሒዝካ ምስ ጥልያን ሓድሽ ምዕራፍ ናይ ሽርክነት ንምግባር ድልውነት ከም ዘሎን ንነዊሕ እዋን ነዊሕ ግዜ ዝወሰደ ካብ ግዜኡ ኣፀቢቑ ደንጉዩ ዝጅምር ዘሎ ጉዕዞ ኢና ንርኢ ዘለና ብርግፅ ኤርትራን ጥልያንን ኣብ ምንታየን ተሰማሚዐን ዘለዋ ትሰምዖ ፀኒዕኩም ኢኹም ኤነርጂ ኤንድ ማይኒንግ ዕደና ናይ ኤርትራ ብዙሕ by the way እዛ ሓበሬታ እዚኣ ክበክም ከለኹ ኤርትራ ብፍሉይ ናይ ማዕድናት ፀጋ ዘለዋ እያ ኣብ ካልእ ሰሚዕኩም ኣለኹም but this ደጊማ ኣነ ፂረ ክነግረኩም ኤርትራ ተውፅኦ ዘላ ማዕድናት ኣዝዩ ውሑድ ካብቲ ዘለዋ ብፍሉይ ፀጋታት ናይ ማዕድን ዘለዋ ኤርትራ እንኮላይ ነዳድን ጋዝን ከም ዘለዋ ይጥርጠር እዩ እዚ ኣብ ካልእ ግዜ ብሰፊሑ ክዛረበልኩም እየ ሳክት ከምዚ ብስምዒት ዘይኮነ ብዕምቆት ዝፈልጥዎ ካብ ዝመፅእ ሓበሬታ እዩ ስለዚ ኤርትራ ኣመና ብዙሕ ማዕድናት እዩ ዘለዋ ጥልያን ናብ ኤርትራ ዝመፁ ዘለዉ እዚ ወርቅን ኮፐርን ሰማዕነ ጥራይ ከይመስለና ኤርትራ ብዙሕ ማዕድናት ኣለዋ ስለዚ ምስ ጥልያን ዝግበር ዘሎ ዲል is a very deep very important በኤሮጳ ደረጃ እውን ስትራቴጂካዊ ናይ ነዳዲ ፀገም ኣጋጢሞም ስለ ዘሎ and this is going to be a very important ቅድሚ እዚ ምግጣሙ እዚ ነገር እዚ ጥልያን ናብ ኤርትራ ትገብሮ ዘላ ዲል ቁሩብ ተለይን ድሕሪ ተመሊስና ምስ ኣሜሪካ ዝነበረ ዝግበር ዘሎ ኩነታት ከባኩም የፅንዕ ኢለ ኣሜሪካ بتحت مجارجة مسيرترا تقبل زلا كرينا so انتاي energy and mining ساعتن عدنان كلتنا إيرترا بزيك على العالم زد ليوا مسرة أو يعني بتاعت إيرترا دما أبزع عودتات زدم بزح تسقطات زلوان بزح معبالة جيرا زلا معبالة كتجبر تخلني infrastructure development of course infrastructure ناتنا بحكي صربة تخاولة وتياد ليو من قد بابور لنا من سرحي هو أبزيت لي أنا تسرحي so they know إذا وتنا إيرترا بملو أبس مرة يكون أبكال زول infrastructure من سرحي هو طليان so they know لك طليان كيتكم vacation تغيركم infrastructure ناتهم كابتي قدم أبزيت طليان استسرحي حساب حج بزح يتغير ስለዚህ እንታይ ማለት እዩ ነቲ ዝነበረ ከመይ ጌርካ ሞደርናይዝ ትገብሮ ትሕድሶ ዝፈልጥ እንተሎ ጥልያን እዩ ስለዚ this is a very very important relationship manufacturing and industry of course ፋብሪካታት ናይ ኤርትራ መብዛሕትኦም ምስ ጥልያን ርክብ ዘለዎም እዮም ሕርሻዊ ኣካይዳናትና ምስ ጥልያን ርክብ ዘለዎ እዩ መበገስና ካብ ጥልያን ስለ ዝኾነ ስለዚ ንከትሕድሶ ናብ ዝለዓለ ደረጃ ክትገብሮ ነቲ ኩነታት ብቐረባ ዝፈልጥን بدرجة عالم دما أبصبغ درجة زي اللي نبعلو كمعبل زدلي نبعلو expand غبر زدلي طليان كم كلام يكونتن لومي بدرجة عالم تدلينا تاتا إنك هميز غيزلو سلازي كم بحدش كم إيرترا كتنسويهم زدلي زلو سمون سلازي كل يوم تمساسال ربحي زلو مابزي agriculture and marine resources هبت عسا يكون حرشة طليان بحرشة أب عالم كم زلو هجراتين بهبت عسا دما بكل مجانا ببحرس تخبباتي سلازي أبكلتيون بزعت مكروز زلويا مستليان مسير تراز جبر دما تزقربن تزبالت أنزم دنا كون كم زغل بزح زرب عزل ليه كرن هيمن كابيتال أعمسب معبال كم دما تمرتي إرترا نفسها زخالة اللواجن كابيتاليان كتروح تخلون على زيادة هيمن زي education and human capital مس China ومزح ديل سلاز جبر زلو كابيتاليان فلوي نجار كن رهبان خل على كبلاي كنيجن ستيل practical skill manufacturing بيتكسر راح قال ملعبوتات اللي عم تعمي نفعاتهم
ምስ ኤርትራ ድማ ብቀረባ ክሰርሑ ይኽእሉ እዮም እሱ ጥራይ ዘይኮነ ክንደይ ኤርትራዊ ኣብ ጥልያን ንሰርሕ ኣለና ስለዚ ጥልያ ምስ ኤርትራ ትሰርሕ ክንብል ከለና ብዙሕ ኤርትራ ኣብ ስደት ዘሎ ጥልያናዊ ዝኾነ ናብ ኤርትራ መፅኡ ንክሰርሕ ዝበለፀ ዕድል ክረክብ ምዃኑ እውን ምግንዛብ ከድሊ እዩ ኢኮኖሚክ and financial cooperation yes finance and economy ኣብዚኣ ኣገዳስነት ንዛረብ ኢና regional peace and stability ጆርጅያ ሜሎኒ እዚ ዲል እዚ ክግበር ከሎ ኣበይ ከይዳ ኣላ ትፈልጡ ዶ ኢትዮጵያ እያ ከይዳ ደላ ኢትዮጵያ ከይዳ ነይራ ዕላማ ድማ ባላንሲንግ ኣክት ይበሃል ንኣብይ ኣሕመድ ሸው ጌራትሉ ኣጆኻ ጎንኻ ኣለኹ ገለ መሌላቶ ቀንዲ ኣገዳሲ ዲል ዝገብር ክፋልናታ ግን ንኤርትራ ሰዲዳ ምስ ኤርትራ ስለዚ እቲ ኤርትራን ኢትዮጵያን ዘለዎ ሲቹዌሽን ፅቡቅ ጌራ ስለ ዘንበበቶ ክልተ ልኡኽ ኣብ ደ ሴም እዚ ኻ እንታይ እዩ ንኣቢ ከይቀየምካ ኣጀንዳኻ ከመይ ጌርካ ተሳልጥ እዩ ነይሩ በዚ ምስ ኣቢ ኣነ ኣለኹልካ ብድሕሪ መጋረጃ ግን ናታ ናይ ቁጠባ መሓውራት ናብ ኤርትራ ሰዲዳ ኣገዳሲ ዲል ጌራ ኣላ ቨሪ ኢምፖርታንት ካብኡ ቀፂልና ምናልባት ንእሽተይ ድሕሪ ኢለ ክገልፆ ክልየ ግን እንታይ ኢለ ኣለኹ ቢልት ኤርትራን ጥልያንን ታሪክ ፍልይ ዝበለ ታሪክ ዘለወን እየን ዘተኣሳሰር ታሪክ ኣለወን ካብ 1890 ክሳብ 1941 ንኤርትራ ብትገዝአሉ ዝነበረት እዚ ሎሚ ዘሎ ሞደርን ኢንፍራስትራክቸር ናይ ኤርትራ መንገዲ ባቡሩ ይኹን ፋብሪካታቱ ይኹን ፅርግያታቱ ይኹን ህንፃታቱ ጥልያን እያ ሰሪሓቶ ንኤርትራውያን ኢላ ይኮነት ሰሪሓቶ ንክትምዝምዝ ኢላ እያ ሰሪሓቶ ትክክለኛ ታሪክ ምንባብን መፅሓፍን ኣገዳሲ እዩ ቀፂለ ድማ Asmara was not Africa's Asmara was one of Africa's most advanced cities by 1940 ጥልያን መንግስቲ ጥልያን ኣብ ዝወጥቀሉ ዝነበረ ኣብ ዝወደቀሉ ብእንግሊዝ ዝተተካሉ ኤርትራ ኣስመራ ድማ ብፍሉይ ታዝበለፀትን ዝፀበቐትን ከተማ ናይ ኣፍሪካ እያ ነይራ ስለዚ ጥልያን ብዙሕ ሰሪሖም ንኤርትራ ገዲፎም እዮም ዋላ እኳ ከም ካልኦት ገዛእትን ጨቆንትን እንተነበሩ ብሪቲሽ ድሕሪኦም መፅኡ እንግሊዝ ነዚ ክንጠቕሶ ዘለና እዩ እንታይ ናቶም ሌገስ እንታይ ሓድጊ ገዲፎም ስርቂ ምትላል ህዝቢ ምምቕቃል ሽግር ፖለቲካዊ ዓዘቕቲ ካልእ ብእንግሊዝ ዝተሃንፀ ቤት ትምህርቲ ዝተሃንፀ ዩኒቨርሲቲ ይኹን ዝተሃንፀ ህንፃ ይኹን ምዕባለ የለን ምናልባት ትምህርቲ ከፊቶም እዮም ዝብሉ ግን ምናልባት ንሰብ ንእሽተይ ትምህርቲ ይብካ ንምድንቋሩ ንምጥፎ እንተዘይኮይኑ ካብ እንግሊዝ ሓድጊ ፅቡቅ ከምዘየለውን ምግንዛብ የድሊ ድሕሪኦም ኢትዮጵያ ዝበሃል መፅኡ ናይ ኤርትራ ዝሎሚ ናይ እስላም ክርስቲያን ዶ መታሓት ኮላዶ ገሎ ዝብል ምምቕቃል ናይ ፖለቲካ ኣብ ኣርባዕታት እንግሊዝ ባዕሉ ኢንጂነር ዝገበሮ እዩ ሓደ ካብታብ ልዕሊ ኤርትራውያን ዝነበሮም ፅልእኻ ይብልዎም ናብ ኤርትራ ክወሩ ክመፁ ከለዉ ኤርትራውያን ብርቱዓት ስለ ዝነበሩ ንእንግሊዝ ብፍፁም ከምዘይዕወቱ ገይሮሞም ስለ ዝነበሩ ቂምታ ሒዞም እዮም ናብ ኤርትራ መፅኦም ነዞም ህዝቢ እዚኦም ቤላ ገይረ ክድክሮም እየ ዝብል ቂምታ ከም ዝነበሮም ኣብ ገለ ፅሑፋት ናቶም ሰፊሩ ኣሎ ካብኡ ቀፂሎም ኢትዮጵያ ኦፍኮርስ ኢትዮጵያ ንበዓል ድሑር ሃገር ዝነበረ ኣብ ኤርትራ ኣብ ትሕቲ ኢትዮጵያ ፌደሬትድ ክትከውን ክበሃል ከሎ ብዙሓት ተዓዘብቲ እንታይ ዓይነት ፌደሬሽን እዚ ድኻን ድሑርን ሃገር ዶ ንሓደ ምዕቡል ሃገር ኣብ ትሕቲ ይገብሮ እዩ እንተኾነ እውን ፌደሬሽን ኢትዮጵያ ኣብ ትሕቲ ኤርትራ ክኸውን ዝግብኦ ዝብሉ ሰባት ነይሮም እዮም ኤርትራ ብቁጠባ ብኢንዱስትሪ ብካልእ ዝማዕበለት ምስ ሓደ ሓንቲ ዘይብሉ ሃገር ከመይ ጌርካ ፌደሬሽን ትገብሮ ግን ድሌት ናይ ኣሜሪካ ስለ ዝነበረ ኢትዮጵያ ድማ ኣብቲ ናይ ሃይለ ስላሴ ኣብቲ ግዜ እቲ ግዝኣት ናይ ኣሜሪካ ነይሩ ብግልፂ ከምኡ ነይሩ ግን ናፅነት ከም ዘለዎ ግን ኣክት ይገብር ነይሩ ስለዚ ብኸምኡ ኤርትራ ፌደሬትድ ኮንኪላ ብቃላት ናይ ጀነራል ስብሓት ኤፍሬም ድማ ሓንቲ ቤት ትምህርቲ ኣብ ኢትዮጵያ እንተሃኒፁ ሃይለ ስላሴ ሓንቲ ቤት ትምህርቲ ኣብ ኤርትራ ዓፅዩ ኣሎ ማለት እዩ ሓንቲ ፋብሪካ ኣብ ውሽጢ ኢትዮጵያ እንተገይሩ ሓንቲ ፋብሪካ ኣብ ኤርትራ ዓፅዩ ኣሎ ስለዚ ካብ ኤርትራ ተምልቕ ኣብ ኢትዮጵያ ትተክል ካልእ ስራሕ ኣይነበሮን ንህዝቢ ኤርትራ ትባድል ትጭቁን ኣብ መወዳእታ ድማ እቲ ቃልሲ ናይ ህዝቢ ኤርትራ ተንስዩ ፈንጢዙ ንዓታቶም ንኩላቶም ካብ ታሪክ ሰጉጉ ኣውፅዎም እዚ ናይ ሎሚ ናፅነትን ልውላውነትን ስለዚ ኢታሊ ማስት ናው ቢልት ፎር ኤሪትሪያንስ ዊዝ ኤሪትሪያንስ ስለዚ ሕጂ ከም ቀደም ደይኮነ ምስ ኤርትራ ብሕብረትን ብክብረትን ብሓባር ክሰርሐሎም ኖ ሞር ኤክስፕሎይቴሽን ታይም ፎር reparative cooperation and this partnership must focus on mutual growth dignity and local empowerment ስለዚ እዚ ካብቲ ናይ ቅድሚ ሕጂ ተማሂራ ምስ ኤርትራውያን ኮፍ ኢልካ ብሽርክነት ብማዕረነት ንክልቲኡ ረብሓ ህዝቢ ኤርትራ ድማ ክብረት ብዘለዎ ነቲ ኣብ ውሽጢ ዓዲ ዘሎ ድማ ስኪል ሒዙ ክዓቢ ከም ዝኽእል ጌርካ ክትሕግዞ ክትክእል ኣለካ ኢልና ኣለና ኤሪትሪያስ ሆፕ ኢዝ ተስፋ ናይ ኤርትራ ዴቨሎፕመንት ዊዝ ሶቨሬኒቲ ቴክኖሎጂ ኤንድ ስኪልስ ትራንስፈር ሪል ኢንፍራስትራክቸር ፎር ዘ ፒፕል ስለዚ ምዕባለ ልኡላውነትና ከይተንከፈ ዴቨሎፕመንት ከምኡ ድማ ቴክኖሎጂ ዓቕሚ ብቅዓት ናይ ምስግጋር ከምኡውን ኢንፍራስትራክቸር ናይ ኤርትራ ቀልጢፉ ክበራበረሉ ዝኽእል ቅድሚ ሕጂ ዝሓለፈ ረሲዕና ይኮናን ግን ንቅድሚት ክንጥምት ድማ ግዴታ ስለ ዝኾነ ኢለ ኣለኹ ኩሉ እዚ ንብሎ ዘለና ካብ ምንታይ ተበጊስና ኢና ነቲ ኣነ ነዚ መበገሲ ፅሑፈይ ካብቲ ናይ ኤርትራ
ሚኒስትር ጉዳያት ወፃኢ ናይ ኤርትራ ሚኒስትር ሓበሬታ ናይ ኤርትራ ኣቶ የማነ ገብረ መስቀል ኣበይ ክፅሒፎ ካብ ዝነበረ ተበጊሰ ገይረዮ እዚ ሸር ግበርዎ ምክንያቱ ብዛዕባ ኤርትራ ኩሉ ግዜ ኣሉታውን ፖለቲካውን ጥራይ ካብ ዝኸውን ቁጠባዊ ዕብየት ናይ ኤርትራ ድማ ሸር ክግበር ከሎ ክንግደሰሉን ክንደፋሉን ዘለና ኢና ብዙሓት ኤርትራውያን ድማ ሸር ክገብርዎ ርየ ኣለኹ ነቶም ኤርትራውያን እውን ሓግዝዎም ጊደውን ሙሳ ክኸውን ይኽእል ህንፃ አንደ ብርሃን ክኸውን ይኽእል ካልኦት ኩላቶም ነዚ ጉዳይ እዚ ተኸቲልና ኤርትራውያን ኩልና ሸር ክንገብሮን ከነሰጋግሮን ዘለና ጉዳይ እዩ The best part of everything ኣጋጢሙ ዘሎ ግን I'm going to give you another ትዝክርዎ እንተኮይንኩም ኣብዚ ዝሓለፈ እንታይ ተኻይዱ ነይሩ እዚ ዝክርዎ ይኹን I extend our warmest congratulations on the occasion of the 34th anniversary of Eritrea's independence. Today, we celebrate the rich history and culture of Eritrea. The United States looks forward to strengthening its relationship with Eritrea and to advancing our shared goal of greater peace and prosperity in the Horn of Africa. እዚ ኣብ ዝሓለፈ መዓልቲ ናጽነት ናይ ኤርትራ ኣብ ዲሲ ከባቢ ኣብ ዝነበረሉ ልኡኽ ናይ ኣሜሪካ መፅዩ ምስ ናይ ኤርትራ ፅምብል ኮይኑ መልእኽቲ ካብ ፕሬዚደንት ናይ ኣሜሪካን ከምኡ ድማ ካብ ሚኒስትሪ ጉዳያት ወፃኢ ናይ ኣሜሪካን ንህዝቢ ኤርትራ ኣብ ዲስን ከባቢያ ንዝቕመጥ ዝነገርዎ ነይሩ ብድሕሪ መጋረጃ ድማ ብዙሕ ፓብሊክ ዲፕሎማሲ ይካየድ ከም ዝነበረን እቲ ፓብሊክ ዲፕሎማሲ ድማ ናበይ ገፁ ማዕቢል ኢልና ፍሉይ ልኡኽ ናይ ስቴት ዲፓርትመንት ናይ ኤርትራ ናብ ኤምባሲ ኤርትራ መጀመርያ እቲ ዴስክ ናይ ኤርትራ ሒዙ ዘሎ ጥራይ ከይዱ ፀኒሑ ድማ ናይቲ ኣፍሪካ ቢሮ ዘሎ ስቴት ዲፓርትመንት ምስ ኤርትራ ተራኺቦም ብዙሕ ከም ተዘራረቡ ዝዝከር እዩ ናይዚያ ሓንቲ ኤርትራ ዘይሓበሩና ካብ ክሬዲብል ሶርስ ዝመፀኒ ስቴት ዲፓርትመንት ኣብ ዝቀረባ ናብ ኤርትራ ገይሹ ከም ዝነበረ ይንገር ፍሉይ ልኡኽ ናይ ስቴት ዲፓርትመንት ናይ ኣሜሪካ መስመራ ኸይዱ ምስ ፕሬዚደንት ሃገር ኤርትራ ከም ዝተራኸበ ድሕሪኡ እዚ ናይ ጣልያን ምምፃእ ምሱ ዝተሓሓዝ ከም ዝኾነን ኤርትራ ኣሜሪካ ምስ ኤርትራ ፅቡቕ ዝምድና ክትሃንፅ ትደሊ ከም ዘላ እዩ ዝንገር ዘሎ መቐፀልታ ናቱ እዚ ርክብ እዚ መዓዝ ተኻይዱ ምስ ምንታይ ከነተሓዞ ንኽእል እዛ ዘረባ ናይ ፕሬዚደንት ኢሳያስ ፅን ኢልኩም ስምዕዋ እንደን ተመሊሰ ሓደ ኣገዳሲ ሓበሬታ ክበኩም እየ محقان الآن مسو كي تربصنا كي تعوقنا من نمطات كي كنا نأتي حلفين هاي بايدن جزء قاريتوز نبرزم دونا حدثنا عن كسر خنكيل علىنا إذن وسيط كنرخب لينا تصفاتات علىنا يبلنا أوتات أبتن تانيتات عين أوتنا تسم دونا خصل دلوي ونقصلينا مسكالو تسم دوتات زاميدنا جن دبر وسيطو نزي قطوانا نقول دلنا نوعو خم دربح نقبر كل أجرها كند خباتهم سبيت رايد خون بس قطوانا دلو زمدنا تاتنا حيلنا نتصمدو كنا درعو نكيل سلا دلنا ذي كومبلكسي مالته قليل تزاروا له قليل كمسل قل بجبروا تصرح لون المعنى تقط الرجاجس إنجن عقل ذا حتتيو كون أو دقيق زرزرات اللي هو وضعوا جمجمات يحتت أفتح جزء تقص كأجن كوب بريزيدنت نوح زبالة مثلت جزء حساب قلت شحن أسران شمونتن أسران شعتن خاطب الثاني حكامو تجزء ساينه وحندا نتصمد جدا أجي تايو أبز أجي لنا تاينا نقبر لنا نايت ما قصل تاخد الزارب تن كابع خلتشين 10 شوعتن كسب بايدن دو ترامب دو سالم بايدن مسألة من بره زرزرات الله انتاي معبيلو نعنا دملكت بقطع أبزوانا ها تي ميس جايدد بوليسيتات زمصو صعبينات انتاي مسل نيرو مزقوب دات الله أبز حجنا أتوقن نزل مساعد الله 3 عامات زي فرق خيد الله زعمت زي طرفاون بزحلن كاب 26 يمركاغن كساب 28 صبو ساعات له سرح له بتنا يقدم تمكرنا أكمنا سلا ذلوا مالتي أجي ترامب كم معدار مشيلو إلنا نزارب نحرالينا خلنا أجي عدلها بنا قدم سرعنا أين بلنا زي حجز وسطنا سقمتي زي عمت زي أخل تشان أسران حمشتن تصلح لنا نعنا
كتا حجي انجيج مقبار ويدما تراقبونا سمعونا ريتونا تقبلوا أم بال دهو خيا بالله قدامنا تاتسلا دلوهم قدامنا تاتهم ريسبكت نقبره تعويغنا حجي وتف كنبل أبزو خمسة ونعطو انتاي وتصيد خمسة لا يمسني سلازي تزيادة خنصر حلو دلنا قبزن مساعد اللوا سلسة عمتاتي حجي مدلواتنا أبزينا كلتشان اسرانا حميشتن ودينا أبزرزرات وين أتينا دقيقنا نتند مساعد سلسة عمتات جن بزي مسلكاي كن دخمل لنا عبيت وصيتات كن صبينا إذن تصفالو إلنا نزارب عندلن توم دعنقفنا بالدوتات من حدا نريم لنا مزيد كايد دلو لوبيتات مالتي دحربتي زرزرات كالوت حطتات مسين دلو نزارب لنا نزي أخي تقوون منتي زغون تصمدو خايلو منتي مسم محضر واشنطن ناي محضر واشنطن أنصارنا مقصواس زكاية دلو زمتتات روي كل عينات زمتتات هجي بدو دشغل يبلنا بو نربشون يبلنا تصمدونا جن اب ساعات وجمر كرلالو خلتشان عسران شدشتن بلكع ابتي هجين ريو دلنا بزحات عطوطات نا حلفو خدلو من الباتنا اوكرانيا لو دي تودع زنا چاينا وداي تودعنا لو ناي باناما ناي غرينلاند ناي كندا ناي تاسبلو زيوم بالونات كدربي يصنعوا وديهم الله كومم عينت بالونات تسنا نفاسنا وسدهم مسكده كل ነገር مرغغا مسمص مالتي انتاينا نرزلنا إيرترامس أمريكا زلوا زمدنا أم مقيارن حدش مدرخ نمخفاتن أبزع سرح كم زلون إيرترا دما بوليتيكاناتا بوليسناتا بقدمون مس أمريكا ذكر آخرين بران أمريكا جن رجيم تشنج دوغلو دنا تبالنا عمتات ضغط على بوليسي قديفا مس إيرترا إنجاج كتجبر وسينا كم زلاينا نرزلنا هذا كابتي زقد السينا أبقله من شتاد متسني إيرترا أبزوانزي حدا كابتي زخف قراب العليا زنبري ناي سويفت قدايو سويفت مالد دما كلت حدا سب كابزين أمريكا كسدد كلخو بانكناتي أب أمريكا نزول بانك صدق كله أمونغو سويفت زبالالو إذن كلت تريوان زلهم صحفات أبلع علي بانكو بوبولاري زبالنا إيطاليان هيد أوفيس أفيرونا زلهم مالتيو سويفت كود تريوان زلهم كم دما بتاعت خيتكم ناي أفريكان إكسبورت إمبورت بانك زبال دما سويفت كود اليوم كدت يوم انتاي كبلوكم بحصر زباله إيرترا اتي سويفت وريد وازن برا قرع قص بقاس يتنسق خمزلو يزنقر زلو اب طليان زلو حدا بانك الى اب طليان جميرو خمزلون اب امريكاون اب حدا بانكي تي سويفت طلعيلو خمزلو سلازي معي برقص كاب امريكا نيرترا ገንዘብ ትራንስፈር ዝገበረ ዳይሬክት ልና በአካውንትናቱ ብጭቦጥ ገይረ ይሉ ፕሩፍ ገይሩ ዝሰደደለይ ስክሪንሻት እዩ ስለዚ this is a big news ስዊፍት ማለት ሓደ ካብቲ ንሓደ ቁጠባ ካብ ስዊስ ካብ ባንኪ ወፃኢ ክሰርሕ ይትኽእል ኢኻ ብግለሰብ ብካሽ ተሰኪምካ ክትከይትኽእል ኢኻ ብሃገር ደረጃ ግን ናይ ብሓቂ ከቢድ እዩ ብካሽ ዝጥቀም ሎሚ ኩሉ ግዜ ማፍያ እዩ ዝበሃል ወይ እውን ዘይሕጋዊ ስራሕ ዝሰርሕ ጥራይ እዩ በር እቲ ሕጋዊ መንገዲ ናብ አሚን ብካሽ ይቕበል ነይረ እንተኢልካዮም ንታክስ ዲክሌር ክትገብር ከለኻ ዝኾነ መንግስቲ بعين ترطراي زريكا كال بخالي كفتشكا زجمر سلامتاي بانك زي تقام مخنياتو غلوصنا سلازي بلو بكاش لزبال سلازي كاب بانكينج سيستم ايرترا تقليلا كبيت بدوتات كتحلف دحر مزناح امريكا نتي اقداب على ايرترا زنبري كمون اوروبا كفيلاوي كالعلو جميرو خمزلو يزنقر زلو نزي زينات سمعو زلوهم اتوم ننوي عمان تمهللكم ندس اللهم نزي قداي زنكل عال تسفى ابزفب مدرخ بس احنا لنا كنبل كلنا كابز تبقيسنا هنا لازم ملعالنا يقرب دحر مغارجة بزح صراحة حكاية كم زلو يزنقر زلو دحر مغارجة أمريكا مسيرترا إنجاج كتجبر أمريكا مسيرترا إنك تسرح دليت كم زلو وطرا دي كونس إتاب كأرنا أفريقيا زلو كونتات يقددا كم زلو يزنقر سلازي دبلوماسينا إيرترا بدحر مغارجة يجف صراحة يقبر كم زلون التمومنت مع زوبانا زلو كونتات أب سودان زلو أب إثيوبيا زلو أب صوماليا زلو أب يمن زلو أب كيه بحر زلو بعبيو إيرترا أقداسيت هاجر تزجبا أقداسيت نختركب يقبر سلو زلو أمريكا دما عورا سلو زي كونو ويكا أماما سلو زي كونو
اللوبي جروب ناي بعل إماراتن قالني يدرب بشام زلو مغنياتو نتكونتات كتحرحرون كالا جنداتات كسالت وسلز فتن زلو but it's very clear نيرترا كي حسكاب تزوبا بزح كتسالت أي تخلنيها نيرترا تحس كادما ونقول لا يتزوبا حما كلون دحان زخونه سكيورتي نخت وحس حجاز سلز خونه إيرترا كابت جدا نخت العال زجبر زلو زعري أول تعوض يتهب كم زلون تمليسنا زخن ريوت أنا نايت اللي عم فلوي لوخنا بإيرترا مسي زلو كاب زيرو تبقي سوزمت كم زي كونه بزي كجلس لكم إليه هاي مالتي اللي يعني إنفست قبر تقينهم بكاش جنزبنا خفلو يكونون كجبرو بانكينج سيستم كسرح خلاله الجدا كل عالك خلاله تزعنوتات كل عالك خلاله there is a hope كل عالم مخانوس اللي دفلتيهم سيرترا ديلكو قبروز دلي زلو لذي إيرترا بالحر مقارجات قبروز لا دبلوماسي العلوز إتيام كم زلون أبي أحمد فانتر عرع زبلو زلو كندي عندران شجرن دفترو زلو دما كم تزدليون كم تنسز حسبون زه قرون يخدلو كم زيلن إيرترا فتناي قدم تنصلون الجدان شجرن كم دما أسوار نعوتي قوم إيرترا مورارك حق زوز دل زنبرة big time fail يقبر كم زلون إيرترا دما نابلوت إن العلقة نختمت تقبرو زلات عري فريو بيامت كم زلينا نرزلنا ladies and gentlemen إيرترا صبغ نجرا قريبيو ناب صبغ قصات خيزلا كبهال كله كابزيرو سبق سيكولن برقت إذا تغير زلو ديل بزقال تففتنا تبصرح كن ريين عندلي بزقال تففتنا سلمتاي بزح جزي حليفنا له بزح كنا تات قديلنا له حجي أنا كل جزي قلت أنا جر كردانا زلو زي أنا رياضة لنا كنت قدامي نجر أب كتبا انتي أب سايكولوجي انتي بلو كيلاتات مثلكم بودي لانجوج من باب أقداسيو كابتن ريوس إلتات بزح نجر كتنبب كتكل على كايبلو بيد بودي لانجوج مثلا انتي أقداس ندحريلنا سنيلون كريكم أبزن تاريخهم من البات أبز دحريت جيرو مانتلو خريكم دحنا أبز دحريت بزح صفات شير قبل سلزون كي when was the last time President Sass relaxed كوينو خطريو أبزحت جزء أكم زع عينتنا protocol ركبات he's not comfortable وين أب تبغى زخانة كنتات كوينو يتريونيها but if you look in here he was very relaxed optimism انتلو خوينو وين تصفاتات الرأي كان تلو كابتي تريو سلتاتون كتنبب تغليها he was kind of captain at body language صبغ زخانة نجر حدا نوح وان استسعرلون استدخملون يفتسم كم زلو تريخا ولاون بحقوس كشا نو نبا تحقوس انترينا كمون نبا تونس ردين ترينا كلاتهم اتي facial expression ناتهم of course نغتا مثلي الكا دبلوماسي الكا فيشغ مبالون زلون ديو جن كان ريو خلنا there was sort of air of optimism ناي تسفا كنتات نرينا سترايقنا يكونن ازدي كنتات زي أنا أنت إلى نيرة تليان كدرو برو تخل مسيرترا تليان كتفصل ما تخل مسيرترا ترى يكون أنت قد أسمت تليان أف دقة ناي إنفستمنت نمخفات عبت راكز أو تيايلنا دقاقي ما إلى زي أزربيجان تليان أبي يرترا كندي مليون ويكندي بليون إنفست قبر ويتعامل شركة تقبر أقد أسيب كان تغني كينوز خدت أما تيزلهم هنياتو تليان حدا قد أسينا G7 هاجراتيو حدا قد أسقط طبعا عالمي سلازي تليان أبي يرترا زقبرو نشاينا ديو نخالو كامباني نخالو تاجر ديو نسعودي ديو نخالو أفتح جيز خفت لهم ترجعهم لهم سلامتاي أمريكا بيرترا تخد زنبرت بوليسي تخطلو زنبرت نيرترا منتسال حبرت أوروبا بلا يرترا تخطلو زنبرت بوليسي كم زغيرو زرقيو إفتليان نيتليان كوربوريشن اسمها إنفست قبران تجميرا كابراسلس وسان خيمة ويون كابراسلس كتليا كأيح مسمر سجيرو ما يكونون كمتسو بزمل كأسر زريان تليان سيرترا تقبرو كفات بري نايت زعابيه كجبر زغل غعزوينا نبلو زلنا ስለዚህ እዚ ኩነታት እዚ መሊሱ ናብ ዝለዓለ ደረጃ ክበፅሕ ድሌትና ባህግናኒ ኤርትራ ምስ ብዙሓት ሃገራት ዲል ትገብር ነይራ ኣብ መወዳእታ ኣብቲ ትግባረ ናይቲ ዲልስ ግን ዓንቃፋ ኣካል ነይሩ ኣሜሪካ ዝበሃል ሓይሊ ነይሩ ስዊፍት እንተደየለ ኣሜሪካ ብቀይሕ መስፈር ብቀይሕ ነገር ብሕማቕ ነገር ትገልፃ ዘላ ሃገር ኩሉ ግዜ ኣሉታዊ ስእሊ ዘለዋ ኢንፋክት ሓደ ሰብ ከም ዘዕለለኒ ሓደ ግዜ ሓደ ኢንቨስተር ካብ ስዑድያ ናብ ጎላጎል ኣብዚ ናይ ሕርሻ ዲጋታት ናይ ከርከበድ ድዩ ናይ ግሉጅ ናይ ገለ ዘሎ ኣብኡ ሰፋሕቲ ሕርሻታት ንቁጠባ ናይ ስዑድያ መግቢ ስለ ዘይብሎም ምስ ናይ ሱዳን ክራይሲስን ገለን ኣብ ኤርትራ ዓብዪ ኢንቨስትመንት ክገብር ኢሉ ሄሊኮፕተር መፅኡ ድዩ ብገለ ብዙሕ ዘይሩ ነይሩ ኢሎም ኣብ መወዳእታ ብኤርትራ እውን ፅቡቅ ተቐባልነት ረኺቡ ነይሩ ስዑድያ ኤምባሲ ናይ ኣሜሪካ ግን ብስዑድያ ገይሩ ማለት እዩ መንግስቲ ምቕያር ፖሊሲ ስለ ዘለና
ገንዘብ ካስቂልካ ኣይትቕዖ ካል ሓደጋ ከይትወድቕ ዝብል መጠንቀቕታ ምሳብዎ ካሊ ማለት እዩ ስለዚ ኤርትራ ብዙሕ ግዜ ናይ ኢንቨስትመንት ዲልስ ትገብሮ ዝነበረት ብድሕሪ መጋረጃ ኤምባሲ ናይ ኣሜሪካ ወይ እውን ፖለቲከኛታት ናይ ኣሜሪካ ንገሊኦም ብምፍርራሕ ንገሊኦም ብምጥንቃቕ ንገሊኦም ካልእ ነገራት ብምግባር ከም ዘይሰልጥ ይገብሩ ነይሮም ስለዚ ናይ ኣሜሪካ ፖሊሲ ኣብ ምስ ኤርትራ ዘለዋ ምቕያር ማለት ኢትስ ጌም ቼንጀር ኣብ ቁጠባናትና ጥራይ ኣይኮነን ጌም ቼንጀር ስርዓት 4 ኪሎ ኣብ ልዕሊ ኤርትራ ዝኽተሎ ኩነታት ማለት እዩ ጌም ቼንጀር ኣብ ቀርኒ ኣፍሪካ ኣብ ልዕሊ ኤርትራ ዝኽየድ ዝነበረ ፖለቲካ ብኩሉ መዳይ ማለት እዩ ስለዚ ሓንቲ ነቲ ኩሉ መድረክ ክቕይር ዝኽእል ፕሬዚደንት ኤርትራ ንሽታይ ኣይኮነን ኣብዚ እዋን እዚ ኣብ ዘለዎ ደረጃ ዕድመ ሌጋሲ ናቱ ሓድጊ ናቱ ንኤርትራ ኣብ ዝበለፀ መድረክ ክገጥፋ እንድሕሪ ኮይኑ ሓደ ካብቲ ደጋጊመ ዝብሎ ዘለኹ ኤርትራ ትራንዚሽን ትገብር ኣላ ምስግጋር ናይ ስልጣን ካብ ሓደ ኩሉ ዕድሚኡን ጉልበቱን ዓቕሙን ኤቭሪቲንግ ዝወፈየላ ነቲ ሃገር ሰውራዊ ወለዶ ንሱ ናብቲ ድሕሪኡ ዝመፀ ወለዶ ዘሰጋግረሉ ዘሎ ግዜ ቨሪ ክሪቲካል ታይም ስለዚ ፕሬዚደንት ናይ ኤርትራ ምስ ኣሜሪካ ዘለዎ ዝምድና ኣስተኻኺሉ ነዚ ጉዳይ እዚ ብቁጠባን ብገለ እናገበረ እንድሕር ጀሚሩ ኤርትራ ብዝሓሸ መልክዕ ብውሑስ መልክዕ ምስግጋር ናይ ካብ ሓደ ወለዶ ናብ ካልእ ወለዶ ከጋጥማ ይኽእል እዩ ሬጂም ቼንጅን እንደራን ካልእን ምፍርራህን ካልእ ፖለቲካዊ ምትኾትኻኹን ከሎ ካብ ሓደ ወለዶ ናብ ካልእ ወለዶ ከነሰጋግራ ከለና ዝኾነ ይኹን ጌጋ ሓደጋ ንኤርትራ ክፈጥረላ ይኽእል ነይሩ ስለዚ ብዘየገድስ ኣብ ልዕሊ ኣሜሪካ እንታይ ዓይነት ፅልኢ ዘለካ ሰብ ኣለኻ ወይ እውን ሕማቕ ረዳድኣ ዘለዎ ሰብ ኣሎ ፖለቲካ እዩ ኣብ ፖለቲካ ድማ ረብሓኻ ይቀዳማይ ረብሓ ናይ ኤርትራ ድማ ምስ ኣሜሪካ ብምክርኻር ክሰልጥ ኣይክእልን እዩ ኣሜሪካ ንሕና ስለ ዝበደልና ኣይኮነትን ንሳ ኣብ ልዕለና ኣብ ኤክስ ንዊሕ ፅሑፍ ፅሒፈ ነይራነ ንኣሜሪካ በዲልና ይንፈልጥና ኣሜሪካ ኣብ ልዕለና ብትኽተሎ ዝነበረት ፖሊሲ ዝተፈጥረ ፀገም እዩ ነይሩ ስለዚ ፋይናሊ ድሕሪ ናይ ክንደይ ዓመታት ናይ ክንደይ ወለዶ ፃዕሪ ኣብ ወጋሕታ በፂሕና ኣለና እዚ ናይ ጣልያን ኢንቨስትመንት ድማ ማዕረቲ ኣብ ኤርትራ ኣብ ቁጠባ ናይ ኤርትራ ከበርክቶ ዝኽእል ዝንብሎ ዘለና እቲ ዝለዓለ ክፋል ናቱ let me show you this You came to Africa with armies and in the past you came to Africa with armies and took our lands. Now you come with companies and contracts. You used to rule us with whips and guns. Now you control us with loans and deals. Let me give you examples with names, numbers and facts. Glencore. This is a Swiss company that mines cobalt in Congo. In 2022 they made $256 billion in revenue. But እዚኣ ዘረባ እዚኣ ካብ ፕሬዚደንት ናይ ኢብራሂም ትራውሬ ዝበላያ ትርጉሞማ ይመስለኒ እንታይ ዝብል ዘሎ ምዕራባውያን ሃገራት ቅድሚ ሕጂ ብምንታይ መንገዲ እዮም ዝመፁ ነይሮም ንዝብል ቀደም ክመፁ ከለዉ ንካልእ ረብሓ መግዛዕቲ ክመፁ ከለዉ ብካልእ ጥበራ መፂኦም ንኣፍሪካ ንነዊሕ ዓመታት ብብረትን ብገለን ጨቂኖም መዝሚዞም ኣሎም ድማ ኮርፖሬሽንስ ናቶም ዝተፈላለየ ብልሒ ተጠቂሞም እዮም ነቶም ሃገራት ዝበሃድልዎም ዘለዉ ናበለይ ዝዛረብ ምዝ ሕጂ ዝካየድ ዘሎ እንታይ ምትሕሓዝ ይህልዎ ንዝብል ድማ ከተሓዘልኩም ደልየ ኣብዚ ብዙሓት ሰባት ነዚ ዝምድና ናይ ኤርትራን ናይ ጣልያንን ብዝተፈላለየ መልክዕ ክገልፅዎ ንርኢ ኣለና ሓደ ካብኡ እዚኣ ክበኩም እየ ኣቶ ኣማኑኤል ቢደማርያም ዝፀሓፋ ነይራ ብዙሓት እውን ፅሒፎም ኣለዉ ነዚ ምክንያቱ ፕሬዚደንት ናይ ፕራይም ሚኒስተር ናይ ጣልያን ከምዚ ስእሊ ንሪኦ ዘለና ኣብ ኢትዮጵያ ኣብይ ኣሕመድ ምሳ ብዙሕ ክዘውር ተራእዩ እዩ ስጂ ነዚኣ ንምስዳዕ ብዙሕ ከም ዝፈተነን ኢንፋክት ኣብዚ እውን ዝረአዩ ፍሉይ ዓይነት ብሓይሊ ባሕሪ ዘለዎን ገለመለን ሓረካት ብዘለዎ ብፍሉይ ጌስት ኦፍ ኦነር ገይሩ ብፍሉይ እዩ ተቐቢልዋ ንዓዓ ንምጅንጃን ድማ ጅማ ዝበሃል ከተማ ድዩ ንካልእ ገይሩ ፍሉይ ኣቀባብላ ከም ዝገበረላ ግን ኣብ መወዳእታ ኣደነው እንታይ እቲ ዕላማ ነይሩ ናብ ኤርትራ ኢንቨስት ኣይትግበሩ ዝኽብል ዲ ወይስ ጣልያን ብፍሉይ ኢንቨስት ክትገብረሉ ድያ ብርግፅ ገንዘብ ክትቦ ኢንቨስት ክትገብረሉ ንኸምታት ዝዓለመ ከም ዝነበረ ፍሉጥ ኮይኑ ኣብዚ ብብዝሒ ኣብ ሶሻል ሚድያ ዘውፅዎ ዘለዉ ኣቶ ኣማኑኤል ቢደማርያም ኣውፅዋ ዝነበረ እውን እንታይ ነይሩ ዴይ ሌት and a country short ስለዚ ንሱ ነዚ ኩሉ ነገር ክገብር እናፈተነ ከሎ ኤርትራ ነቲ ኩነታት ብተግባራዊ መንገዲ ብዙሓት ናይ ኤርትራ ተቃዋምቲ ኤርትራ ብዲፕሎማሲ ኣዝያ ወዲቓያ ጆርጅያ ሜሎኒን ኢትዮጵያ ከይዳሲ ዓብዲል ናብ ኤርትራ ክሰድድ ከላ ግን ልኡኽ ጥራያ ሰዲዳ ይብላ ኣሎ who cares what matters is ዲል ተገይሩ እንታይ ተገበረን እዩ
ጆርጅ ሜሎኒ ናብ ኤርትራ መፅያ ኣይመፅያ እንታይ ክትፈጥረልና ትኽእል እቲ ዲል ተገይሩ ዘሎ ተግባራውነቱ ክሳዕ ክንደይ ክኸይድ ይኽእል ኢና ዓና ከም ኤርትራውያን እዛ ስእሊ ድማ ብብዝሒ ሸር ይገብርዋ ኣለዎ ሓደ ሶማላዊ ዝበላ ናይ መርዓ ሕቶ ዲ ገይርላ እዛ ተጎማፂፃ ኮፍ ኢላ ዘላ ናብ ካልእ ገፃ ትጥምት ዘላ ጆርጅ ሜሎኒ ብዙሕ ካልኦት ድማ ኣለቅሕኒ ኢልዋ ዝኸውን ወይ ገንዘብ ሃብኒ ሃገር ኣብ ሽግር ወዲቓትንላ ብዙሓት እንተናክቡላ ንሪኢና ሓፈሻ እቲ ንሪኦ ዘለና ኩነታት ጥልያን ነክልትዩ መንገድታት ዛኒቓ ዘዋፅኣ ውሳነ ወሲና ከም ዘላ ኢና ንርኢ ዘለና ኩሉ እዚ ዝግበር ዘሎ ድማ ኣብ መንጎ ኤውሮጳን ኣሜሪካን ኣብ መንጎ ኣሜሪካን ቻይናን ኣሜሪካን ራሽያን ብርቱዕ ዝኾነ ቅድድምን ውድድርን ኣብ ዝካየደሉ ዘሎ ግዜ ኢና ንርኢ ዘለና እዚ ምናልባት ኣብ ካልእ ዜናታት ንከታተሉ እንተለና ሪኢናዮ ንኸውን ንኽእል ኢና በዚ ክንጅምር ከተሓዘልኩም ስለ ዝደሊ ዘለኹ እዩ Now, it's back to golf for the U.S. president. He's wrapping up his 5-day visit to Scotland today by meeting the country's first minister and attending the opening of a new Trump golf course. It's been a busy trip for the U.S. president, with Trump meeting UK Prime Minister Keir Starmer. He also weighed in on what he called real starvation in Gaza and Russia's war on Ukraine, as we just tariff on goods entering the United States coming from the EU. And that trade ኣብዚ ከም ዝንሪኦ ዘለና ዶናልድ ትራምፕ ኣብ ኣሜሪካ ኣብ ኤውሮጳ መገሻ ኣብ ዝገበረሉ ናቱ ጎልፍ ኮርስ ከመርቕ ኢላ ኣብ ዝኸደሉ ንኤውሮጳ ንቁርሲ ከም ዝበልዓ እዩ ዝንገር ዘሎ ናይ ኤውሮጳ መራሒት ድማ ኩሉ ዓይነት ተፃብኦን ኩሉ ዓይነት ኣሉታዊ ግብረ መልስን ይወሃባ ከም ዘሎን ንኤውሮጳ ድማ ኣብ ትሕቲ ኣሜሪካ ከም ዘንበርክኸታ ብዘይ ዝኾነ ይኹን ቅድመ ኩነት America subjugate Yerata is EU member states. For more, we can cross over to Brussels, where our correspondent Christine Moonva is standing by for us. Christine, what are the critics of this deal saying? Well, lukewarm is a very nice way of putting it, Nicole, in terms of the criticism that this deal has gotten from horses here in the European Union. I mean, you've got some people saying that the one side got a deal and the other got a bill, because what this deal does is it sees the European Union paying a 15% baseline tariff on its exports to the United States. In exchange, the US gets more access. ከምዚ ንሪኦ ዘለና እዚ ዲል ኣይኮነን ዝብሉ ካብ ኤውሮጳ ብኩሉ መንገዲ ዝወፅእ ዘሎ እዚ ዲል ኣይኮነን ተገይሩ ኣሜሪካ ዶናልድ ትራምፕ ሙሉእ ብሙሉእ ድሌታቱ ብሙሉእ ተሰሚሩሉ እቲ ሓደ ዲል ረኺቡ እቲ ካልኣይ ድማ ቢል ስለዚ እቲ ሓደ ከሳባይ እቲ ሓደ ከሳራይ ዚሮ ሳም ጌም ተገይሩ ኔጎሲዬሽን ኣይኮነን ተገይሩ እዮም ዝብሉ ዘለዉ ኤውሮጳ ከምዚ ኩነታት ክትወድቕ ዝኻለ ድማ ድኹም መርሕነት ስለ ዘለዋ ዊክ ሊደርሽፕ ዝፈጥሮ ሽግር ምዃኑ ኢና ንርኢ ዘለና ናይ ብሓቂ ድኹም መርሕነት ኣብ ትሕቲ እዚኣ ወላ ክስሪያ ከለኻ እውን ናይ ስትሬንግዝ ምልክት ዘይኮነት ሓያል መራሒት ከም ዘይኮነት ወላ እቲ ንዓዓ ዝርኢ ወላ እቲ እሳ ትዛረቦ ሰሚዑ ሓያል ሃገር ሓያል ብሎክ ትመርሕ እያ ክብላ ዝኽእል የለን ነዛ ሰብ እዚኣ ኣብ ኤውሮጳ ኣብ ልዕልያ ዘሎ ተፀላዕነት ካላርስቲ ኣብ ግዜ ኮቪድ ንኤውሮጳውያን ልዕሊ ዓቕሞም ናይ ኮቪድ መድሃኒት ከም ዝወስዱን ኣብ ዓለም ዘይተረኣየ ተፅዕኖታት ኣብ ልዕሊ ሰባት ከም ዝኸውን ዝገበረት ቀዳማይቲ ምስቶም ናይ ኮቪድ ቫክሲን ዝሰርሑ ተሻሪኻ ንኤውሮጳ ኣብ ሽግር ዘእተወት ኮቪድ ሕማቕ እዩ ንዝበሉ ሓካይም ብሎክ ምግባርን ባን ምግባርን ካንሰል ብምግባርን ቁፅሪ ሓደ ትጥቀስ ፖለቲከኛ ኮይና ካብኡ ወፂኣ ድማ ኣብ ኩናት ናይ ዩክሬን እንትርፎ መዳፍዕን ኣፅዋርን ክትብ ተዘይኮይና ኔጎሲዬሽን ዲፕሎማሲ ዝበሃል ቋንቋ ዘይተጠቀመት ሕጂ ድማ ንፑቲን የጥፋ ኣለኹ እናበለት ንኤውሮጳ ብቁልጡፍ ተጥፍእ ዘላ ናይ ብሓቂ ሕማቕ መራሒት ሕጂ ኣብ ኤውሮጳ ምስ መፀ ጥራይ ኮነት ሕማቕ እዚኣ ብቐደም እያ ሕማቕ ነይራ ኣብ ናይ ጀርመን መራሒት ቅድሚ እዚ ሕጂ ዘሎ ዘይኮነስ ቅድሚኦም ዝነበረታ ኣንጌላ ሜርከል ከላ ሚኒስትር ምክልኻል ናታ ጌራ መሪፃታ ነይራ ጀርመናዊት እያ እዛ መራሒት እዚኣ ሓንቲ ዓመት ሚኒስትር ምክልኻል ናይ ጀርመን ጌራ ምስ መረፀታ ሚኒስትር ምክልኻል ነይርዎም ድሽዑ ርግፀኛ ኣይኮንኩን ግን ፈፂማስ ናይ ስራሕ ሰብ ከም ዘይኮነ ምስ ፈለጠት እንታይ ጌራታ ካብ ጀርመን ሰጉጓ ናብ ኤውሮጳ ሰዲዳታ እዮም ዝብሉ ከመይ ጌራ ፕሬዚደንት ናይ ኤውሮጳ ኮይና ቀደም ፕሬዚደንት ኣይነበረ ናይቲ ኮሚሽን ሃንዲሶም ሃንዳዲሶም ነዚኣ ሙሉእ መጋበርያ ክትከውን ትኽእል ኢንኮምፔተንት ሰብ ምዃና ምስ ፈለጡ ንዓ መራሒት ገይሮማ ሎሚ ድማ ንኤውሮጳ ኣብ ምዕናው ቀዳመይቲ ተሰላፊት ኮይና ትኸይድ ዘላ ኤኒዌይ ኤውሮጳውያን ምኒን ይብሉ ኣለዉ ግን again at the end of the day ንሓሙሽተ ዓመት ክትመርሖም ኢሎም ከም ብሓድሽ መሪፆማ ጋድ ነውስ መን መሪፅዋ እቲ ባይቶ ዝበሃል ተመረፀ ይድመርፃ ስለዚ it's crazy እዚኣ መርሕነት ናታ ንኤውሮጳ ዝገብሮ ዘሎ ኤውሮጳ ብቁልጡፍ ኢረለቫንት ብቁጠባ ኢረለቫንት ብፖለቲካ እናኾነ ይኸይድ ኣሎ ዝብል ዘረባ ድማ ብብዝሒ ይስማዕ to the EU market and it's pretty much made no concessions for that, potentially more revenue as well for the United States. ምዚያ ከተሓዘልኩም
እዚኣ ሰብ እዚኣ ብኣሜሪካ ተጸላይት ዶናልድ ትራምፕ ድማ ኮምፕሊት ንዕቀት ኣብ ልዕልያ እዩ ዘለዎ እዚ ዝኾነሉ ምክንያት ወይ ከዓ መግለፂ ናቱ ድማ ዶናልድ ትራምፕ ንኣሜሪካዊ ናይ ዓደማን ናይ ጥልያን ጆርጅ ሜሎኒ መተካእታ ናይ ኤውሮጳ እያ ኮይና ዘላ እዛ ሰብ እዚኣ እዛ ኡርሱላ ቫን ደር ላይን ምስ ዶናልድ ትራምፕ ንክትዛረብ ንጥልያን ንጆርጅ ሜሎኒ ሓግዝኒ እያ ትብላ ነይራ ባይ ዘ ወይ ብናይ ጥልያን ብናይ ጆርጅ ሜሎኒ ፃዕሪ ቅድም ንኣሜሪካ ከይዳ ምስ ዶናልድ ትራምፕ 2-3 ግዜ ዝተረኸበት ዶናልድ ትራምፕ ከተምፅኦ ስለ ዘይከኣለት ናቱ ምክትል ፕሬዚደንትን ናቱ ናይ ቁጠባ ኣማኻርን ናይ ሚኒስትር ጉዳያት ወፃኢ ናሽናል ሴኪሪቲ ኣድቫይዘርን ንኩላቶም ዓዲማ ኣብ ሮማ ጌራ ነዛ ኮሚሽን ፕሬዚደንት ኣምፅያ ከም ዘዘራረበቶም ዝዝከር እዩ ስለዚ ነቲ ኣብ መንጎ ኤውሮጳ ሕብረት ኮሚሽን ኤውሮጳ ሕብረትን ኣሜሪካን ዘሎ ዝምድና ጆርጅ ሜሎኒ እታ ማእከለይቲ ኮይና ትቅልሶ ዘላ እዚ ስለ ዝኾነ ድማ ጆርጅ ሜሎኒ ንጉዳይ ናይ ኤርትራ ናብ ኣሜሪካ ወሲዳ ምስ ኣሜሪካ ዘሎ ፀገም ኣብ ምፍታሕ ቁፅሪ ሓደ ፖቴንሻል ዘለዋ እዩ ኤንድ እንታይ ኢለኩም ነይራ 2024 ፕሬዚደንት ኤርትራ ንጥልያን ከይዱ ከሎ ክብለኩም ከለኹ ሓንቲ ካብተን ዝበልክወን ፕሬዚደንት ኢሳያስ ነገራት በይን ይሰርሕ ዝርድኦ ሰብ እዩ ምናልባት ምስቱ ዘሎ ተፅዕኖን ፅልዋን ረጂም ቼንጅን ገለመለን ንሱ ዝሓስቦ ኣብ ግብሪ ንክውዕል ከቢድ እዩ ስለምንታይ ዕድል ስለ ዘይረክብ እታ ኤርትራ ትበሃል ሃገር ዕድል ከም ዘይትረክብ ስለ ዝገበርዋ እምበር ሂ ኖው ስትራቴጂክ ሙቭ ኣቐዲሙ ርዩ ነቲ ኩነታት ኣንቢቡ ምስ ጆርጅ ሜሎኒ ፅቡቕ ዝምድና ገይሩ ንጥልያን ድማ ናይ ብሓቂ ኣተኩሮ ሂቡ ምሳ ክሰርሕ ፈቲኑ ካልኣይ ምስ መን ፈቲኑ ምስ ኮርያ ሳውስ ኮርያ ኢዝ ኣናዘር ቨሪ ቨሪ ኢምፖርታንት ናይ ኣሜሪካ ኣላይ ኣዲኹም ኣለኹም ስለዚ ናብ ሳውስ ኮርያ ከይዱ ናብ ስዑድያ ከይዱ ናብ ሳውስ ኮርያ ከምኡ ድማ ጥልያን ሰለስተ እዚአን ምስ ኣሜሪካ ልዑል ሽርክነት ዘለወን እየን ሳውስ ኮርያ ማለት ወታደራዊ መደበር ናይ ኣሜሪካ ንቻይና ንምቕርቃር እዩ ኣዲኹም ስለዚ ሳውስ ኮርያ ቨሪ ኢምፖርታንት ኢን ኣሜሪካ ምስኣ ዝግበር ዝምድና ድማ ሳውስ ኮርያ ናብ ኤርትራ ኢንቨስት ክትገብር ነቲ ዘሎ ፀገማት ናይ ኣሜሪካ ኣልዕሉ ንክትብል ክትሰምዓነ ዘለዎ ሃገር እያ ጥልያን another very important ሃገር ካብ ኤውሮጳ ንኤውሮጳ ሕብረት ከተስምዕ ትኽእል ንኣሜሪካ ከተስምዕ ትኽእል ሃገር እያ ሳልሰይቲ ድማ ስዑድ ዓረብ ሪኢኹም ኢኹም ቀዳማይ መገሻ ናይ ዶናልድ ትራምፕ ንስዑድያ እዩ ነይሩ ስለዚ ኣብተን ውሕዳት ዝንቀሳቐሰን ዝነበረ ልክዕ ናይ ከም ቼስ ማስተር ዝንቀሳቐሶ ናይ ዳማ ዝኽእል ክኢላ ትንቀሳቐስ ከሎ 4-5 ክትንቀሳቐስ ክርየካ ይኽእል እዩ ሓንቲ ምንቅስቓስ ናቱ ግን ንኩለን ጢቅ ኣቢሉ ክበልዓካ ይኽእል እዩ ከምኡ ዓይነት ምንቅስቓስ ኢና ንርኢ ነርና ውሑድ very effective very deep ዝኾነ ምንቅስቓሳት ንርኢ ናብ ስዑድያ ንነዊሕ ኮፍ ኢሉ ንሳቶም ብዙሕ ሰሪሑ እዩ ውሕዳት ዲፕሎማስያዊ ምንቅስቓሳት ናይ ኤርትራ ናብ ስዑድያ ናብ ጥልያን ከምኡ ድማ ናብ ግብፂ ዘተኮረ እዩ ነይሩ ግብፂ ድማ another very important player እዩ ስለዚ ግብፂ ብፍላይ ነቲ ናይ ኣብይ ኣሕመድ ዕንደራን ናይ ኢትዮጵያ ዕንደራን ፍሪዝ ዚሮ ንምግባር ዝጠቅም ሓይሊ እዩ ኩሉ ኢትዮጵያ ትገብሮ ኣብይ ኣሕመድ ዝፍትኖ ዲፕሎማስያዊ ዕንደራ ግብፂ ስግኣት ኮይኑ ይስምዓ ኣብይ ኣሕመድ ናብ ኤርትራ ገፁ ዝህቅኖ ኩሉ ዓይነት ሕልምታት ንግብፂ ንረብሓ ናታ ጎዳኢ እዩ that's why ንግብፂ መሓዝ ማለት ኣብይ ኣሕመድ ክፍትኖ ዝኽእል ኣብ ዋሽንግተን ዲሲ ይኹን ኣብ ኤውሮጳ ሕብረት ግብፂ ዚሮ ክትገብሮ ትኽእል እያ ግብፂ ኣብ ኤውሮጳ ሕብረት ዝለዓለ ተሰማዕነት እዩ ዘለዋ ስለዚ ኤርትራ ዝወሰደቶ ስጉምትታት ኩሉ ብድሕሪ መጋረጃ it was a very calculated move ከመይ ገይሩ ከም ዝንቀሳቐስ ንርኢ ነርና ግን ኣብ ልዕሊ ኤርትራ ዝነበረ እገዳ ይኹን ተፅዕኖ ይኹን ተነፅሎ ኣዝዩ ከቢድ ስለ ዝኾነ ንክለዓል ነዊሕ ግዜ ዝወስድ እዩ ብዙሕ ፃዕሪ ዝወስድ እዩ ትዕግስቲ ዝሓትት እዩ ከም በዓል ጆርጆ ብዙሕ ትዕግስቲ የብልናን ኩሉ ግዜ ምስ ተዛረብና ኢና ግን እቲ ንዛረቦ ዝነበርና ንዓና ሰሚዑ ዘይኮነ እቲ ኩነታት ብግዚኡ እዩ ዝግበር እዚ ኣነ ቀፃሊ ነዚ ከይፈለጥኩም ዝራበይ ድማ ተራ ዜጋ ምዃነይ ጥራይ ዝገልፅ ውሽጣዊ ኣካይዳ ናይ መንግስቲ ኣይፈልጥን እየ ብርግፅ ተራ ዜጋ ድማ ኩሉ ግዜ ኣወንታዊ ክሪቲሲዝም ሃናፅ ነቐፌታ እዚ ክኸውን ኣለዎ እዚ ክግበር ኣለዎ እዚ ክኽየር ኣለዎ ንብል መዓስ ከም ዝግበር ስለዘይንፈልጥ ስለዘይተሓበረና ከጋጥም ከሎ ድማ ስለምንታይ ዘይሰምዑና ዘይኮነስ ስለተሰማዕና ወይ እውን ንሕና ስለተሰማዕና ዘይኮነስ ስለተፈፀመ ኣፀቢቐ ይሕጎስ ኣፀቢቐ ደስ ይብለኒ ስለዚ ኩሉ እቲ ብዚ ንዛረቦ ብድሩ ተዓቕምና ከምኡ ድማ ኣብ ፓብሊክ ሓበሬታ ብዝወፀ እምበር ምስጢራዊ ሓበሬታ ዘይኮነ ንዛረቦ ልዑል ኣገዳስነት ኣለዎ እዚ ንነፍስና ክነተዓባቢልና ኣይኮናን እቶም ነዚ መንገድና ጠጠው ከተብሉ ብዝተፈላለየ መንገዲ ትፍትኑ ድማ ኣይሰልጠኩም እዩ ዘሎ ክንብል ኢና ንደሊ ቀዳማይ negotiation the second one trade talks, Charles, between the US and China wrapping up in Sweden. That's right, Eva. Delegations from both countries concluded 2 days of talks in Stockholm and described the exchanges as constructive, agreeing to continue working towards extending a 90-day tariff truce, which will hit on August 12th.
Kevin Hassett, Director of the White House National Economic Council. Kevin, thank you very much. Good to have you here today. Obviously, the EU deal was an enormous deal. There's a lot of pushback in the EU that that they buckled to this deal under President Trump's persuasion. It's a 15% tariff deal, which is obviously significant. These are our allies. So now that the focus turns to an adversary of ours and a huge trading partner of ours, how do you... Quite a bit of it was approved. But if you look back at the history... እንታዩ ኣሜሪካ ንኤውሮጳውያን ከም ድሌታ ደራሪዓ ኣክሲማ ዶናልድ ትራምፕ ኣፈራሪሁን ኣርዒዱን ዓብ ዲል ክዓፁ ከሎ ምስ ጃፓን ከምኡ ምስ ደቡብ ኮርያ ኩለን ነቶም ዘፈራርሆም ቤላ ገይሩ ድሂኽዎም ዘሎ ዶናልድ ትራምፕ ናብ ቻይና ክመፅእ ከሎ ከም ዝበሃል የለን ቦይ ቻይና ኢዝ ቢግ ቦስ ንዓ ከም ዝበሃል የለን ሰጥ ኢልካ ስነ ስርዓት ጌርካ ዲል ትገብር ኢሎሞ ወላ ሓንቲ ከፈራርህ ስለ ዘይከኣለ ድማ ወላ ሓንቲ ዲል ክገብር ኣይከኣለን ቅድሚ ሕጂ ንቻይና ብዘረብሕ መንገዲ ገይርዎ ሕጂ ድማ ዝገደደ ስለዚ ቻይና they are really showing the strengths ሓይሊ ዘለዎም ዓቕሚ ዘለዎም ሃገር ምዃኖም ኣብ ቅድሚ ዓለም ዝረአ ዘሎ እዩ ኤውሮጳ ድማ ናይ ዘረባ እምበር ናይ ቁም ነገር ከም ዘይኮነ ዝተረኣየሉ ኩነታት ንርኢ ኣለና ስለዚ ዶናልድ ትራምፕ ንቻይና ይኹን ንራሻ ዘለዎ ሪስፔክት ንስዑድ ዓረብ ዘለዎ ሪስፔክት ካልእ ነገር እዩ ንሃገራት ኤውሮጳ ነተን ጃፓን ደቡብ ኮርያ ንሱ ብወታደራዊ ዓቕሚ ዝሕግዘን ሃገራት ንዕቕዎን መይትጡፍ ክብለለን ቀሪቡ ኣሎ እቲ ዝገብሮ ዘሎ ዲል ድማ ንዑ ዘንፀባርቕ ስለዚ ዶናልድ ትራምፕ ሓይሊ ንዘለዎ ጥራይ ዘኽብር እዩ ንድኹም ሓይሊ ንለማነ ሓይሊ ብፍጹም ዘኽብር መራሒ ከም ዘይኮነ ኣብ ቅድሚ ዓለም ዝግለጽ ዘሎ ንጹር እናኾነ ዝመጽእ ዘሎ ኩነታት ኢና ንርኢ ዘለና economies. Well, the U.S. side wasn't as definitive when they spoke to media. U.S. Treasury Secretary Scott Bessent said an extension would be up to Donald Trump, who will be briefed on the talks this Wednesday. Of course, those talks just one of many trade negotiations currently underway with the United States. In August, these talks had 4.8% growth this year. ብሓፈሻ ከም ንሪኦ ዘለና ኣሜሪካ ከምቲ ትደልዮ ኣይሰልጣን እዩ ዘሎ ኣብ ኔጎሲዬሽንስ ብፍላይ ምስ ቻይና ዝግበር ዘሎ ኩነታት ከምቲ ዝደለይዎን ከምቲ ዝበሃግዎን ኣይከደሎምን ቻይና ድማ ዓብ ለቨሬጅ ኣለዋ ንኣሜሪካ ብፍላይ ኣብቲ ሬር ኤርት ዝበሃል ከምኡውን ሰፕላይ ቼይን ቤላ ገይራ ንኣሜሪካ ብጎረሮም ክትሓንቆም ስለ ትኽእል ዘላ ዶናልድ ትራምፕ ድማ ሓይሊ ንዘለዎ ሪስፔክት ስለ ዘሎ ኣብ ልዕሊ ኣሜሪካ ዝኾነ ኣብ ልዕሊ ቻይና ዝኾነ ይኹን ዕንደራ ከርኢ ተረኣየን እቲ ኩሉ ኮይኑ ዘሎ ብድሕሪ መጋረጃ ድማ there's only one winner ንሪኦ ዘለና ኣሜሪካ ዝበሃል ቻይና ዝበሃል ሃገር ክብሪ ናቱን ረብሓ ናቱን ሙሉእ ብምሉእ ዘውሕዝ ዘሎ እዩ ዶናልድ ትራምፕ ኣብ ልዕሊኡ ድማ ንናይ መን ኢኻ ትብሎ ንራሻ እውን ዓብ መጠንቀቕታ ምፍርራህን ኣብ ዝገብረሉ ዘሎ ካልእ ቪድዮ ገይረ ኣለኹ ተመሳሳሊ ኩነታት ናይ ዓለምና ኣካይዳ ንርኢ ኣለና ምስ ኤርትራ ዝግበር ዘሎ ዝምድና ድማ ካብ ዜሮ ዝተበገሰ ከም ዘይኮነ ክንርዳእ ይግባአና ምክንያቱ there's a lot of situations ብድሕሪ መጋረጃ ዝካየድ ዘሎ እቲ ቼዝ ናይ ጂኦፖለቲካዊ ቅድድም ድማ ኣቐዲሙ ነትረብሑ ከውሕዝ ዝኻለ ጥራይ ዝዕወተሉ እዩ ስለዚ የስ እቲ ቁጠባ ናይ ዓለምና ነውፅ እናጋጠመ እዩ ዝኸይድ ዘሎ ዶናልድ ትራምፕ ድማ ኣበይ ይዕወት ንመን የፍርህ ንመን ይድህል ኣብ ዝፈልጠሉ በትርናቱ ክውርውር ንሪኦ ኣለና ካብ ወፂና ቁሩብ ንቁጠባና ክጠቅም ዝኽእል ምኽሪ ክበኩም making you feel that $1 is a dollar when it's actually not. $1 from 1979 today is 3 cents. Let's say you have 10 grand. Today, you can take that 10 grand and go put a down deposit on a car. In 10 years, if you just held on to that 10 grand, they would have been stealing your time, energy, and attention because if I went to go buy that same car with that 10,000, I wouldn't be able to. So what is taking place? They're keeping your denominated units as the same, but the value of the unit isn't the same. So they're lying to you. Yeah. If you believe this, these are truths. ገንዘብካ ኩሉ ግዜ ተጠንቀቁ ገንዘብኩም it's a game they are playing against you ገንዘብ ዘይምርዳእ ባጤራ ወይ ገንዘብ ሃብትናትካ በባጤራ ተቐምጥ ዘለኻ ነዚ ኩነታት ዘይምርዳእ ክንምንታይ ሓደጋ ይፈጥር ከም ዘሎ ኩሉ ሰብ ከስተውዕል ይግባእ and I'm giving you this ገንዘብ ኣብ $1 ኣብ 1979 $1 ሎሚ تا دولار شعو زنبرتن لومن نايب حق فلي زلوا ناي لوم دولار كندي سناتيم ناي تاشعو زنبرت دولار يتخون زلا سلازي حنت دولار أبشر شاتم يتن سبعة شاتن زنبرت لومي ناي مجزء عقمنا ناي لوم دولار أب شاتم يتن سبعة شاتن 0.0 سنتيم يا غينا زلا حنت دولار ناي لوم حنت دولار أبشر شاتم يتن سبعة شاتن كم 3 سنتيم جيركم وصل وايز ولا كم زلا very very difficult تي نزلت تدي ترديها جنزب بباطيرة أبانكا غميت كذا أتي ناي مجزء عقمناتو كن من تاي جحف كم زلوا كردانا خلاله إذن تدي ترديكم
قلتيف كان زي مردان سقمت دي مسادن أبي وتكا نتواجع نخفل كاكت كيدها and good luck with that. Because you're in New York City today for the Bitcoin Investors Conference. You'll be on several panels later today. I understand last night you bought drinks at a Bitcoin-themed pub key bar. But listen, you paid in cash. It has been in existence, but in the long term, it's growing in value, where the U.S. dollar is by design debasing. Every year, the Fed has it just. ስለዚህ እዚ ዘረባ እዚ ሰሚዕኩም እንተ ትክክለኛ ውሳነ ወሲንኩም ሰናይ الزربا زخ جبر كلاب 8,000 زبالته بيتكوين جزء 8,000 كلا لو 100 10 شو 10 من تنشح كلا هنا نزرب زلنا سلازي بيتكوين فاليناتنا وسخ زخيدي دولار جن ناي مجزع عقمو ناك حمز غيديو بيتكوين ناي مجزع عقمو ريكورد ليفل زو وسخ زليو $0 زنبر واقو 110 شو 10 شعبت حيلكم لكم كلهم السيمبل ذات كاب كرداكم يخل انت ارز زرب زنقركم سبدما انت قرب حاكم زرب زليو عين تدعي منكم كيتكم ناتكم مصنعت غيركم سقم توصلوا. Okay. Would you learn how to play basketball from a football coach? I guess not. Would you learn how to play basketball from a football coach? No. If you want to learn how to cook, who would you want to teach you? A chef. If you want to learn how to drive a car, who you want to teach you? A driver? If you want to learn how to fly a plane, who أبزي زربا من البات كسمعوا خلهم ترجم زي باللغة مسلكم يخلين تايز بالزلة أبي وقت هذا سبسي كوع سجر خد تعطى دليقة كوع سجر كيلا من كم هركا خد دلي ناي فوليبول تعطى كيلا كم هركا قل وين بشكليتا بينام جرماي بينام كوع سيد أصل زنا برقرب كنا جر خلي ناي بشكليتا ناي كوع سجر تعطى بزعبا بشكليتا قويا كم هركا يكلني ناي باسكت بول تعطى بزعبا فوليبول بزعبا كوع سجر كم هركا يكلني بزعبا ماكينة مزوار أوتيستات رايز مراكا أوتيست ماكينة زوير زخلت رايز مراكا بزعبا ناينا فاريت بايلوت رايز مراكا مقبل مخشان أديخا كشاني تغينا ويون شيفيز مراكا هنا مالتيو أبزي زربا زلا learn how to fly a plane, who gonna teach you? A pilot? How are y'all learning how to be wives and your mother wasn't a wife? You just said if you want to learn to fly a plane, you're gonna go to a pilot. You want to learn how to cook, you're gonna go to a chef. Women don't know what's intrinsically important to a man. They don't know how to be a wife because their mothers wasn't wise. In general, women are raising their daughters to be single mothers. This is very very deep. انتايز بالزلو كل عينة مرتاب هيوت كاب كدميخا نتكون تاد فلطي خات المهار اب امريكا ناي امريكان افريكان امريكان سوسايتي ديزارب زلو زيها نتصرف كونكم اب امريكا مبزحتهم دق نستيو يكون دق تبعتيو توم قلعو من يزعبيهم زل عديتاتهم سينجل مام سين زعبيهم زلوا سلازي سينجل مام نقوالا سينجل مام نخد كون تريات مرا سبيت نخد كون اد حدار نخد كون اي تمرانيا حدار سلدي بالله سباي كما يجر كتحزو زي تفلت زعبا سباي تعزا كتمراي تغلنيا سلازي نتودي كما يجرون سبيتي حز اي تمرانيا ايريوني زلا بغزو سلازي زيا زربازيا فيري ديب صلمت امريكان تزاربو زلوي أبو خان أدي خان أنا أبنا ناس تراك نقركم سبب أبوي زموت أبوينا دين بحدا يمنيرو فلو يفقرينا برومن نيح ما غنصبغن كل جزء بحدا مسكوديو ناي فقر علالات كعلول سمعي ما يفلتني كل يوم قد سرحهم يسرحون نيرو دقهم دما بس ما عملهم يعبيون يرم ستيبل زخونا جزاد ما نيرني نالبات هفتمات ويقلا قلينا برونجن نفس وقف أبوي سرح يفلت أدي يسرح تفلت أبوينا دي نزق براي بلاني نيرو أدي دمان أبوي نزق براي تبلونيا everybody knows كلتيوم نناتهم سلوا يفلتون يرو أنا زفلتون أي جزا الردادا سنة سرعات كل عمل يتحزوا بجزا أدي أتتحزنها نيرو أدي جن دجوز أسرع هاي تفلتني أبجزا أبوي زمس الله ترى تسر سلزي أدي نجزا كل نجار نعتا حزاتيو زبيزا كبي جبر كمي جري جبر بيت كريستيان كنا نمهر لنا دينا تمرتين نمهر لنا نقول كل زي أدي أتقوا عصرنا أبوي نجهوي واتس مشيت دم ما يعطو صخرة ما ينبرن ستة ينبرن سلزي كسب على توماتو زي روتين ناتونيرا سون أنا دفلت صدرا ديت صدرا بيت بحدكم زخدو ما يغون صبغ فقري يغون دي فقري بحدكم زخدو مبزحت السبع بيرترا بخمسة عينة التعبابية زعبي حدار انتاي مخانو صدرا بيت تاي مخاني زفلت بنتعرض زن لومي كاب حدار انت بتينا بينن انا بيني I need no man سبعة لانني بيني كله كحبيه زغلا زلا كله اسبود اودات ودي يخون قال صبغنا خط ابي كل التولادي زدليو ابزيا قبل كله
أنا وين زختام كويني أبوي سلز موت دحري أبوي سلز متكوا أنا من أبوي نبرنا some point يعني مالتيو هذا جا خجات ما كخلو بزخون يخون من قد سينجل ما كنت تخليها سينجل بدأ كنت تخليها نوعي كنا نزارب زلنا بمرجع بولنت أنا ندي زيتك من جنزب كنبل ربحان كنبل حضرنا نبتنزل لنا حضرهم سبحان جوز التعسي حجنو اللي قبروا زلنا من هالبعض صبوك كنا كنا نخلينا صبوك كنا زاربهم نخلينا بفلايتن ندقخن سبوم كي راح بدخل كلاز لغن كمونتهم أبوتات دقهم كتريو جزية زيت وسزلهم عبقي جاهم تفصم زلهم ودوليتكم تلهم سبعين كون سبعين ترايك مرزخ أي بحكي ودخا ولادك كودينا بسبعين غير سبعينات صحيحات مرتخن عينة خلافنتكم زلهم نسبيت دما نتاقوال دما أدين خد كون كم دما أبوآ ويونس بحن نقول سبعيا بخمي تريد كجبرايو ندك أخمي جرخت عبيا أبون عدن أبنات يوم زخون واصل لذيذ هذا راهم كابزم سلمت أمريكاويان دزاربو كابتن مكرم صبغ زاربو وسدو كفلا لحداركم بتون نزبلوهم جن حدا جنياتاتهم أبي إكس يركم كتر حقوقهم كتقولوا لكم كم كتوم دما كنك على سوم دما لنا نابلكم مغران ويحل لكم مثلني أنت ويحلكم لقرون دحرجك حصرك فتني حجنا عبتزني زبانك ملس ኦውሱ የሚባል የጋና የጸጥታ ተንታኝ አለ። ኤርትራ ከምን ጋር ያነጻጽራታል መሰለ? ሰሜን ኮሪያ ለዓለም ምን ማለት እንደሆነች ሁላችን የምናውቀው ነው ይላል። ኤርትራ ማለት የአፍሪካ ሰሜን ኮሪያ ምን ማለት ነው ብሎ እዚህ ጋር ሲያብራራው ኤርትራ كم تريوم زلهم زيوم ناي قدم زانتاتات اب انالايز مغبارن نغهم مشيتم زعبا إرترا منين ام مبالن يوماتيوم زلو اتكونتا دما كم معلتنا نصرلنا يزخيد زلو نقصد اتي هوتتاناتهم سمعنا جستا دامب غيرنا وحفنا نخنحلف الى يزغبر زلو سمعوا بزون تايبلو የስለላ እቅድ ከሸፈ ሚስጥራዊው እርምጃም ተጋለጠ። ከኢትዮጵያ ጋር በተለያዩ መንገዶች ወደ ግጭት ለመግባት እየሞከረ የሚገኘው የኤርትራ መንግስት በኤርትራ የስለላ ቢሮ በኩል የዘረጋው የሴራ ሰንሰለት ተበጥሷል። በኢትዮጵያና በኤርትራ መካከል ስትራቴጂካዊ የሆነውን የአፋር ድንበር በመጠቀም ኢትዮጵያ ወደ አሰብ ወደብ ለመጠጋት የሚያስችላት እንቅስቃሴ እያደረገች ሲሆን የኢትዮጵያ ጦር በዚህ አካባቢ መስፈር የኤርትራ ጦር ግጭት ቢከፍት በቀላሉ ኢትዮጵያ የአሰብ ወደብን ለመቆጣጠር የሚያስችላት መሆኑን እየተነገረ ይገኛል። ይህንንም የተረዳው የኤርትራ ኢንተለጀንስ ቢሮ የኢትዮጵያን የውስጥ ሰላም ለማወክ ቀላል የማይባል ውዝግብ በአፋር ክልል ጸጥታ ላይ ለመፍጠር አስቦ የዘረጋው ወጥመድም ተሰብሯል። የአፋር ክልል ጸጥታ ቢሮና ዋና አፋር የሻዕቢያ كم تريوم زلهم I think نفسهم يدنقرهم زل مثلني بتعم يمزهوت زلهو بعفار نا عفار بوليتيكاون وتهدراين حلفتي قريفهم من أبي إرترا بزو حزولو زلو سلي أنا شعبية عفار كم قلت خمس تجبروا اللي قلهم زولو زلوتي هوتتا مالت مرح تقاب عليهم قريفهم نامت وخلوا أتي كنتات نبي قصي ده حسب ترسناتهم بزيك على العالم نا عقل صبا زربا ببزحين عن سمع زلنا كباتهم تي عفال كل زبال زلو كم تري وزلهم يو I think تي تግራይ ትሪ ወለኹም ኣብቲ ትግራይ ዝበሃል ዘሎ እቲ ደቡባዊ ክፋል ናይ ኣብኡ እንዲዩ ዘሎ እቲ ቀንዲ ድራማ ሕጂ ናብ ክንሰግር ኢና ብወገን ዓፋር ድማ ካልኣይ ድራማ ስለዚ እታ ናይ ትግራይ ትበሃል ብጀካ እታ ናይ ወልቃይት ትበሃል ዘላ ቦታ እቲ ወልቃይት ዝበሃል በቲ ሑመራታት ዘሎ እሱ ንዑ ኣብይ ኣሕመድ ተቆፃፂርዎ ከም ዘሎ ነቲ ትግራይ ዝበሃል ብዓብዩ ክቆፃፀር ብዙሕ ፅዒሩ ምስላእ ስለ ዝኣበዮ እቲ ታሕተዋይ ድምቕ ዝበለ ቀጠልያ ትሪእዎ ዘለኹም ብልፅግናን ኣብን ኣብኡ እዮም ፃዕሪ ዘካይዱ ዘሎ ብንየው እቲ ወልቃይት ዝበሃል ተቆፃፂሮሞ ከም ዘለዉ ንዑ ክፍንው ድሌት ከም ዘይብሎም ዓፋር ድማ ካልእ ቦታ ናይ ኣጀንዳ መፍጠሪ ዝጥቀምሉ ዘሎ ኩነታት ምዃኖም ንሳቶም ንዓፋር ከምዚ ኩነታት ይኸዱ ዝሕዝን እዩ ናይዚ ሃገር እዚኣ ዓፋር ኣብ ምንታይ ወዲቑ ለረዩ ኣብ ኢትዮጵያ ናይ ምንታይ ኮንፈረንስ ከካይድ ቀኒ ናይ መግቢ ኢትዮጵያ ብምግቢ ነፍሳ ዝኸኣለት ብላብላ ኢሎም ድራማ ይፈጥሩ ኣብ ክልል ዓፋር ከንታይ ይብሉ ኣለዉ ናይ ኢትዮጵያ መፅሄት ሚድያ ዘውፅኡ ሓበሬታ እዩ we often go to bed on empty stomach in Ethiopia Afar region hunger takes its toll ክልል ዓፋር ዘሎ ህዝቢ ብጥሜት ይሳቀ ከም ዘሎን ከይበልዐ ይሓድር ከም ዘሎን እዩ ዝንገር ኣብይ ኣሕመድ ነቲ ክልል ዓፋር ንኩናትን ንኻልእ ሸፈጥን ይጥቀመሉ ኣሎ እቲ ዓፋር ዝበሃል ግን ህዝቢ ኣብ ቃልእ ተደርቢዩ ዝነበረ ብፍጹም ኣብ ፖለቲካ ናይ ኢትዮጵያ ዘይጥቃስ ዝነበረ ንፖለቲካውን ወተሃደራውን ኣጀንዳ ናቱ ሎሚ ንጎም ሸትም ብዛዕባኡ ዝዛረብ ዘሎ እዩ ስለዚ we need to be very careful ብዛዕባ እዚ ነገራት እዚ ፅቡቅ ዝኾነ መረዳእታ ክንሕዝ ክንጓየ ክንክእል ኣለና ንሪኦ ዘለና እቲ ኩነታት ናይ ዓፋር
ንሳቶም ነቲ ህዝቢ ንፖለቲካዊ ሸቐጥ ይጥቀምሉ ከም ዘለውን እቲ ናይ ዓፋር ምንቅስቃስ ናብ ኤርትራ ልክዕ ከምቲ ኣብ ትግራይ ብፅምዶ ገይሩ ዝፈሸለ ሕጂ ድማ እቲ ዓፋር ዝበሃል እቲ ክልል ዓፋር ክሕዝዎ ዝፈተኑ እናፈሸለ ይኸይድ ስለ ዘሎ ካልእ ድራማ ክፈጥሩ እዮም ዝፍትኑ ዘለው ዓቕሊ ፅበት ናይ ኣቢ ድማ ካብ መዓልቲ ናብ መዓልቲ እናኸደ ይኸይድ ኣሎ ኣብ ስምዕዎም ናይ ዓቕሊ ፅበት እንታይ ይብሉ ኣለዉ ከዚህ በኋላ ከዘመኑ ጋር ሊራመድ አይችልም የፈለገ ቢሞክር ዳግም ካልተወለደ በስተቀር ከዘመኑ ጋር ሊራመድ አይችልም ኢሳያስ ኮምፒውተር በአግባቡ እኮ መንካት አይችልም ነው እኮ የሚሉኝ የምሰማው ነገር ኮምፒውተር እጁ ይንቀጠቀጣል ኮምፒውተር ሲነካ ኢሳያስ ኮምፒውተር ይጥቀም ዲያ ይጥቀምን ቴሌፎን ይጥቀም ዲያ ይጥቀምን ካለ ቴክኖሎጂ ይጥቀም ዲያ ይጥቀምን እቲ ፋክት አባይታ ዘሎ ፕሬዚደንት ኢሳያስ ነዊሕ ዓመት ኣብ ስልጣን ገይሩ ኣሎ ኮምፒውተር ኣይጥቀምን ኢልካ ክትነዕቆ ትኽእል ገለ ክትብሎ ትኽእል አባይታ ሃገሩ ከመይ ተቆፃፂሩ ሒዙ ኣሎ እዩ ንስኻ ሃገርካ ተቆፃፂርካ ኣለኻ ዶ ድሓን እስከ ኣብ ኤርትራ ክትከድዎ ትኽእሉ ግደፍዎ what is happening ኣብ ሃገርካ ኣይኮነን ሃገርካ ክትቆፃፀር ኣዲስ ኣበባን ከባቢያን እውን ክትቆፃፀር ኣይከኣልካን ዘለኻ and why are we saying this look at this እዚ ኣብ ትግራይ ዝግበር ዘሎ ሕጂ ዝፍፀሙ ዘለዉ ግፍዕታት ሓይልታት መሰረት ዝገበሩም ኣብ መላኽቲ ሓበሬታት ወፂኦም ኣሎም ካብ ኣብ ዋሰንቲ ክልል ኣምሓራ እናተበገሱ ኣብ ትግራይ ከተማ ኣላማጣ እናኣቶም ኣብ ልዕሊ ሰላማዊ ሰባት ኮነ ተባሂሉ ዝፍፀሙ ዘሎ ከበድቲ ገበናት ኢድ ኣመራርሓ TDF-ን ከም ዘሎም ከንቲባ ከተማ ኣላማጣ ኣቶ ዝናቡ ደስታ ኣመልኪቶሎም ኣቶ ጌታቸው ረዳ ድማ ዜጋታት ምሕላው ድሌትን ድልውነትን ዘይምህላው ዝበሎም ኣብ ኣላማጣ ዓስክሮም ዘለዉ ሓይልታት ፌደራል ወቂሶሎም ነበር ፕሬዚደንት ትግራይ ኣቶ ጌታቸው ረዳ ኣብ ኣላማጣ استفدر محزن مسكف الجبن عبقد محيلات فيدرال عبقد محارات سراوي تجرين استفدت ميلوام تفلتي مزلا حد سدرابيتيو تمالي لما أنت زوجة ساعات شوعته يو ونتاتو قاتيمو أنا أيته سلامون أيالي وجزا أتوقعت خيرهم قليهم زليلهم آتيهم نتجازاتي لحندرت بتليتم بجلتاتن جمروا مالكتيو أيته سلامون أياليو نجدين إنفسترون سلزخانة كم تخلي زلوا نجدين إنفسترن عرسون كابي محلوين هيكل أتكلوي ساعات شوعته زمتأكا ياو أتكحيزو إندا تقص ያለዩ TDF ወነለዩ ፖሊስ ወነለና ከተማ ከመውን ሚሊሻ ላይ ከተማ ወነለዩ ካብ ሰለስተ ደቁን ይዝኸውን ዘሎ ካብቶም ሰለስተ ደቁ ተሓደ ወጣዓተዩ ተፈልተ ሓደ ከንሰየ ታ ጓረንሰይቲ ጓል 16 ዓመት እያ ተሻዕ ክፍለ ተማሃርቲያ ሽዑ ብዙሕ ግዜ ተወሰደት ሞይታ ካው ኣርባዕቲኦም ሪፈር ተባሂሎም ንመቐለ ምስኸዱ حدا ودع ستغلت عمت قلعها مويتيو مالتيو كواتو سلمون مس بعل زين ريو زلنا تكونتات نابي قطي خيط كم زلو انت عين شجرات اب تقراي كم زلو نمفلات إنان رزلنا كازين ود زين مثلا نبز سمعوا كوينات بمبال نفيدرال متنقطع سريدهم دردر فيدرال تقراين بهزوز كجمر دمات او عتقري بلام قزعتاو حد نتقراي كملسن تمزابلتينا بمربطم كملوسن مقبار كلمزوخنا قدامنت كو حبو صوي علام حزب تقراي بزو بصحو زلو صوتاتن مقلالن تقديدو تسفا نايسا انا وسانة كيوسن متنقاق يدل يوز بلاقت جنرال لكم زعينت وسانة زدفافو منقص اساس تقطعو كبلن كلهم حتتات بعاقا كملوسن يقبع كبل هزعو عتقري وانا كوميشنر بروفيسور مسفن ارئاس مرح جوجل لو كوميشن هاغراو مخكر اثيوبيا بمسرز زغربو حتو مس بريزيدنت جنرال تادس وردن تابينيون تقراري بكان مسرح زعلمم فلما مدرخ تمالي 22 حملم اب بيت صحفه بريزيدنت تخايدلم اتم امر ح كوميشن هاغراو مخكر علامات كوميشن زحازم عماماتن زتختلم انفتاتن عملكيتم زرزر مبرهي هيبملام نتيجه قرب متفوت حصاغمات بسرماون بوليتيك رده أنت وردتني السبراي ناي تيغراي مرت زغونه حزب رايا كتوورغ موكركا أنت وردتني تلاق ناي سبيتي من جرينة الزكاة سبيتاي نحنا ناي تيغراي منقصة ختم محضر تسفان قبر منقصتاوي محاور بأقوخ مرع تسفان قبر تلاق سبيتي سبيتاي نحزب رايا بعلو حزب رايا زآمنوا ودي رايا عزم زغونه من اسي كمور يقبون تقراوي مرحي نخي مرحس نا شعبيه مرحي كتمصل شعبيه زمرصو مرحي حزب رايا كم حضرو زم سبات ياتم زلوم بوليتيكاوي حشويه
ምስ ኤርትራ ወላ ሓንቲ ዘይራኸብ ክነሱ ኣብ ርእሶም ዝሰፈረ ሓይሊ ስለ ዝኾነ ሻዕብያ ናይ ግድን ሻዕብያ ከይሓወሱ ንክዛረቡ ንእሽተዮም ዓብዮም ቆልዖም ለባሞም ምሁሮም ዘይምሁሮም ኩሎም ሓደ እዮም ቀፅሉ ናይ ሻዕብያ ጥራይ ስምዑ ሕጂ ህግደፍ ይኹን ንስርዓት ብልፅግና ኣሚንካ ረብሓ ትግራይ ከዓውቲ ኢልካ ትገብሮ ሸበድበድ ክብሪ ብሄርካ ዘውርድ እምበር ናይ ትግራይ ረብሓ ክምልስ ዝኽእል ከም ዘይኮነ ካብ ባዕሎም ካብቶም ሓይልታት ንፈልጦ ጉዳይ እዩ ብደቡብ ገጽ ዘሎ ሓይሊ ብልፅግና ትግራይ ዝበሃል መንነት ካብ ገጸ መሬት ከጠፍእ ፈኪሩ ተሃንዲዱ ዝወፈረ ሓይሊ ንዙ ብልፅግና ዝበሃል ፓርቲ ምንም ዓይነት ጽምዶ ክህልወካ ኣይኽእል ምስ ኢትዮጵያ ዝበሃል ስርዓት ግን ሕጋዊ መትከላዊ ርክብ ምግባር ግድን እዩ ክውንነት እዩ ሕጋዊ ርክብ መቸም እቲ ፖለቲካ ናይ ትግራይ ዘርከበ ማይክሮፎን ዘዝመፀ ሓደ ክነናቱ ፊሎዞፊ ዝድርብየሉ ሃገር ምዃኑ ምግንዛብ የድሊ ሓደ እንታዋዩ ሰብ ዘይፈለጥ ኮንስ ከስምዕዎ መራሕቲ እምበር ኣተሓሳስባ ዘይቀየረላ ሃገር እያ ኣብ ዓለም እቲ ካብ ገጉ ዘይመሃር ፍጡር ክምለሰልኩም እየ እዚኣ ስለምንታይ ከምኡ ብላ ኣሎ ኣብ ሰግሊ ናይ ብሓቂ በቃ ሕነና ዝፈደናሉ ተሓጒሱ መፅኡ ተጋራለ ጫውጫው ዳብልና ኦኬ ኤርትራ ከይተረፋ እንተን ኣርታት መፅን ማዓት ረድዮ እውን ኢና ረኺብና ማዓት ዕጥቂ ኢና ረኺብና ብጅስቲ ትስክ ዝዕስ ካብ ሻዕብያኹም ሓፀርቲ ፀረ መጥቃዕቲ ንገብር ነርና ኣቶም ምክልኻል ምስ ቀተልና ብዙሕ ምስ ወደቐ ንእሽተይ ነጥቅዕ ፈሊጥና ምሳሌ መንሱ ገፊፍና ንመስት ዕጥቅታት ሕዚ ጫውጫው እዮም ኢሎም ንሻዕብያ በቲ ረድዮም ንከታተሎም ስለ ዝነበርና ሳንቲም ኣሎ ጌታቸውን ሳንቲምን እዮም ዝከታተሉ ነይሮም ጌታቸው ሰፋ ኦኬ በቲ ናይ ረድዮ ግዛ በቃ ባዕሎምን ብዝብልዎ ዝነበሩ ግን ወሰንቲ መራሕቲ ሞይቶም ሻው ዕርዮም ናጫውጫው ንሻዕብያ ኣብ ሰግሊ ናይ ብሓቂ በቃ ሕነና ዝፈደናሉ ተሓጒሱ መንግስት ጋር እንደው ጭንቅላት ቢኖራቸው እኮ የህወሓትን ጦርነት እንዲያሸንፍ ትልቅ እገዛ ያደረገ የኤርትራ መንግስት ነው። ባጎረስኩ እጄን ተነከስኩ የሚባል ነገር አለ። ይሄን ያደረገው ስለዚህ ኤርትራን ደግሞ መግጠም አይችልም። ጥሩ አድርገው ነው ጥሩ ወታደራዊ ጥበብና ሳይንስ ያውቃሉ። ከኤርትራ መንግስት ጋር እንደው ከምዛ ትሪእዎም ዘለኹም ኣብ ሚድያ መፂኻ ክትግዕር ትኽእል ኢኻ ሓያል ሰራዊት ናይ ኤርትራ ግን ኣብ ሚድያታት መፅዩ ብማይክሮፎናት መፅዩ ጠራዕራ ኣብ ፖድካስት ናይ ዝተዛረበ ኣይኮነን ኣብ ባይታ ኣብ ፅርግያታትካን ኣብ ጎላጉልካን ኣብ ሜዳታትካን ናይ ኣሰብኦት ስራሕ ሰሪሑ ከምዚያ ትሪእዎ ዘለኹም ሓሒሱ ሰራዊቱን ዕጥቁን ኣፅዋራቱን ተሸኪሙ ዝወፀ እዩ ምናልባት ነዚ ከም ብሓይሊ ስለ ዘይከኣልካዮ ኣብ ሚድያ መፂኻ ከም ድሌትካ ኣፍካ ዝሃበካ ኣንፃሩ ክትዛረብ ክትልፍልፍ ዝኽልክለካ ሓይሊ የለን ንሱ ምግባር ድማ ክትክእሎ ትኽእል ኢኻ ምክንያቱ ኩሉ እውን ስለ ዝኽእሎ እንተቲ ኣብ ባይታ ዘሎ ሓይሊ ወይ እውን እቲ ኩነታት ግን ሰራዊት ናይ ኤርትራ ክሳብ ሕጂ ዝወዳደሮ ሓይሊ የለን 120 ሚልዮን ዲደለካ ዋላ 180 እውን ኢልዎ ነይሩ ፒናታ እንደለኒና ናባና ኢሉ ዝመፅእ ግን ኩሉ ግዜ ቦቱን ውድቀቱን ኩነታቱን ንጹር እዩ ኣበይ ከም ዝበፅሕ እውን ንጹር እዩ ኣብዚያ እውን ሓደ ኢትዮጵያው ከዛረብ ሰምዐ ነይረ አፍሪካን ቀጠናን ለመቆጣጠር የሚያስቡ ሀገራት ከኤርትራ ጋር ያደረጉት ዲፕሎማሲያዊ ግንኙነት በኃይል ማንበርከክ በሳንክሽን ወዘተረፈ ያደረጉት ሙከራ በሙሉ አልተሳካም። ላለፉት 34 ዓመታት የሄዱበት መንገድ ስኬት አላመጣም። very true 34 ዓመት ኣብ ልዕሊ ኤርትራ ዝተፈተነ ኩሉ ዓይነት ፈተነታት ኩሉ ዓይነት ምክንያቱ ኣብ ኣሜሪካ ኣብ ስቴት ዲፓርትመንት ኮፊልካ I don't know ኦፊስ ኬትካ እስኪ ኤርትራ ክፈተለይ ኣብ ጂፒኤስ ትብል ኤርትራ ትኽፈተልካ ትሪያ ክንደይ ዝብለዋ ኣብ ናቶም ደይተቤስ 3 ሚልዮን ወይ ገለይ ዝብል ካብኡ ድማ ዝበፅሕ ህዝቢ ደገ እዩ ዘሎ ስለዚ እዛ ሃገር እዚኣ ትርጉም የብላን ወላ ሓንቲ ክትገብር ኣይትኽእልን እያ እገዳን ተወሲኽና ኣላ ገለ መለይልካ በቲ ወረቐት ክትፅሓፍ ከላ ኩሉ ነገር ቀሊል እዩ the reality on the ground is ዝኾነ ይኹን ሃገር ተሓጋጊዙ ተደጋጊፉ ሙሉእ ቀርኒ ኣፍሪቃ ሒዝካ
ቁጠባ ናይ ዓለም ሒዝካ ገለመለ ሒዝካ ንኤርትራ ከውድቕ ዝኽእል ሓይሊ የለን ኤርትራ ድማ ክሳብ ሎሚ ደው ኢላ ዘላ ዋጋ ይከፈለትን ብድሆ ይገጠማን ሽግራ ይገጠማን ንብል የለና ኩሉ ዓይነት ብድሆታት ገጢምዋ እዩ ግን ሓያል ንፋስ ድማ ሓያል ባሕረኛ ይፈጥር ከም ዝበሃል እቲ ዘጋጥመ ብድሆ ተፃዋርነት ዘለዎ ብኩሉ መንገዲ ድማ ኣብ እግሩ ብነፍሱ ተመርኪሱ ጠጠው ክብል ዝኽእል እወ በለጭለጭ ዝብል ፅርግያታት የብላን ኩሉ እቲ ትሕተ ቅርፅናታዊ እንተሃስዩ የግዳስ ሃገር ብክልተ እግራ ደው ኢላ ነዚ ኩሉ ብድሆታት ከባቢና ዘሎ ሱዳን በርዓን ኢላ ኣበይ ወዲቑ ኣሎ ኢትዮጵያ ኣብ ከመይ ኩነታት ወዲቑ ኣሎ ሶማልያ ንሪኦ ኣለና የመን ንሪኦ ኣለና ኩለንተን አንፃር ኤርትራ መኺረን ብሓደ ኮይነን ኤርትራ ከጥፋእ ዝፈተና ንባዕላተን ጠፍየን መራሕቶም ታሪክ ኮይኖም ኤርትራ ግን ደው ኢላ ትቕፅል ዘላ ሃገር እያ ስለዚ ኣብ ባይታ ዘሎ ኩነታት ኩሉ ግዜ ነዚ ዝነግረካ ኣብ ማይክሮፎን መፂኻ ብገለመለ ካልእ ብኣፍካ ደርከበ ኣፍካ ዝሃበካ ብላብላ ክትብል ትኽእል ኢኻ ግን ዘረባን ተግባርን ናይ ሰማይ ምድርን ፍልይ ዘለዎ ኤርትራ ኣብ ከመይ ኩነታት ኣላ እንታይ የጋጥማ ኣሎ ድማ እዚ ንሪኦ ዘለና እዩ እቲ ዓንቶሞ ጀሚርዋ ዝነበረ ምናልባት ኣብዚታት ዘሎ ኩነታት እውን ከርእየኩም እንታይ እዩ ዘጋጥም ዘሎ እስከ ዝራእይዎ ኣዲስ ኣበባ ሪፐብሊካን ጋርድን ኮማንዶ ተሓዊሱ ምስ ብርጌዳት ሻዕብያ ተናፊሱ ክሳብ ፍጮ ተዓጢቑ ዕርዲ ጅግንነት ብልቃሓ ዘደምድም ዝነበረ ሓይሊ ምስ ካልኦት ከማ ዝበላ ሓተሓዱታት ፊት ንፊት ገጢማ እናቐበረት ታንኮም ጋዕገልጦም እናቃጢላ ነፋኹምሽቲ እናቐየረት ምእንተ ክብሩን መንነቱን ዘይደራደር ተገዳላይ ብሳንጃ ከይቀረ ምስ ሪፐብሊካን ጋርድ በላይ ኢድ ፊት በላቲ ሓይሊ ሚዛኖ መዛዊዓ ዕጥቆም ከምዚ ንሪኦ ዘለና ኣብ ትግራይ እቲ ወታደራዊ ስልጠናን ወታደራዊ ምድላዋትን በቃ ኣዝዩ ብዙሕ እዩ ኣይ ቲንክ እዚ ዝሪእዎ ስለ ዘለዎ ብወገን ፈደራል ከምኡ ድማ ብወገን ኣብን ኣዳኸርትናቱን ዓብ ስጋት እዩ ዝፈጥረሎም ዘሎ ነዚ ሰራዊት ነዚ ወታደራዊ ዓቕሚ ናይ ትግራይ ንምንኣኣስ ንምቁንፃብ ድማ ብዙሕ እዩ ዝግበር ዘሎ ኣብ ትግራይ ከምኡ ድማ ተጋሩ ከምዚ ክገብሩ ፋኖ ነፍሱ ዝኸኣለ ክንዲ ገለ ወታደራዊ ዓቕሚ ይሃንፅ ስለ ዘሎ ናይ ህላዊ ሕቶ እውን ክኸውን ይኽእል እዩ እዚኣቶም ድማ ኩሎም ዓደይ በሃልቲ ስለ ዝኾኑ ብወገን ኣቢ ድማ ምናልባት ናብ ኦሮሞን ተመፂኻየ ጥራይ ክምክተካ ወይ ክዋጋእካ ዝኽእል ኪኑ ከይዱ ኣንፃርካ ክዋጋ ወይ እውን ስጉምቲ ክወስድ ዓቕምን ድሌትን ዘይብሉ ሰራዊት እዩ ዝምልምል ዘሎ ኣብ መወዳእታ ድማ እዚ ንሪኦ ዘለና ኩነታት ናበይ ገፁ ክወስድ ከም ዝኽእል ኢና ንርኢ መርያዊ ወታደራዊ ስልጠና ጠንካራ ሰራዊት ሓኒፅካ ውግእ ብርሑቕ ምትራፍ እዩ ንሕና እውን ኣድለይናዮን ላዕለዋይ ግዝኣትናን ካብ መረበቱ ተፈናቐለ ህዝብናን ግና ናይ ግድን ክምለስ ኣለዎም ላዕለዋዊ ግዝኣትና ትግራይ ናብ ንቡር ይምለስ እንትንብል ምእንተ ብሰላም ክንነብር እዩ መሬትና ይመለስ ንብል حتنا أمحرا إلى سلطان توصل له هاتي ملك لا سلطان كوسو بدي من متيت لا سلطان وطم هاي السلاسة إلى سلطان كوسو بدي من متيت لا سلطان وطم تقرأ إلى سلطان كوسو تلتي بهندي دم حفصي دوت لتي إذا دي قاري السند حديا واطن دحوين دي تغير وطا ويل لمن جلس نوصلكم أبا قابر تما قبر أبا قابر نوصلكاتهم من جلس نحصوكم هم أجاتاتنا دغونكم يا أجاتاتنا دندوري እዛ ትግርኛ መቸም ናይ ትግርኛ ናይ ሰብ መፍራድ ኣይደልን ግን እዛ ትግርኛ ካብ መቐለ ጀሚራ ንታሕቲ ገፃ ክትከይድ ከላ ንኽትርዳእ ኣዝያ ከቢድ እያ ትኸውን ዘላ ገለገለ ሰባት ኣለዎም ብርግፅ ትግርኛ ይዛረብ ከም ዘሎ እውን ዘይተረዳእኩም ክኾኑ ትኽእሉ ኢኹም ብሓፈሻ ግን ዝዛረብ ዘሎ ነቶም መራሕቲ እቲ ራያን ከባቢውን ናብ ኢትዮጵያ ገፅና ክንኣትዩና ትግራይ ባዕሉ ይፈልጥ ዝብል ዓይነት ኣዘራርባ ኢና ንሰምዕ ዘለና ተጋሩ እንታይ ይደልዩ ምዕራብ ትግራይ ድዮም ክመልሱ ዝደልዩ ሞጌሮም ደም ፋሕፋሕ ክብሉ ዝደልዩ ናይ ትግራይ ጉዳይ እዩ ግን ኣብ ትግራይ ግን ሃገርን ትክልል ከም ዘለዎ እንተኸይሉ ድማ ናብ ሃገር ገፁ ክኸይድ ዝደሊ ኣካል ናይቲ ሕብረተሰብ ከም ዘሎ ድማ መፍላጥን ምግንዛብን የድሊ ስለዚ ተጋሩ እንታይ ይደልዩ ንዖም እዩ ዝምልከት እቲ ኣብ መንጎኦም ዘሎ ምፍልላይ ግን ናብ ፅቡቕ መንገዲ ክወስዶም ዝኽእል ኣይመስልኒ እዩ ሕሉፍ ሓሊፎም ግን ኣሽከዕላል ኣብ ልዕሊ ኤርትራ ዝዛረብዎ ዘሎ ስምዑ ዲሞክራት ገኒስ ብልሃዋ ስመራ ክኽየድ መንገርገር ኣርጊ ኮይና ድባዕላ نحن دمنا إلناكم جنرالات آياتنا بهذا يوحنس النبرة تجري تاركونا لف تقصكم ترحق بجا كامل لف تايكم نقر لكم هو إيرترا قدم جداناتكم يعني را دبيناتكم يعني را أبي إيرترا تسديدكم يقوم تمليسكم هيوتكم تخنصنيركم لنويح عمتات دماكم ينيرو من هال بعد حلف إيرترا عمتات إيرترا بقدر سلز وردت يلا كفالنا كتبا لو تسلز رأخهم تقبروا زلون شبدا دا عبد على إيرتراويان صبغ يكونن
إذا حج وريدكم هذا لهم ترميسكم هذا لهم ون وتصيت نايت بوليتيكا وتعبيت ناتكم يو I'm telling you the truth حسوت هيكون كمزي صلي يكون كنز نقرأكم زلهم ما هيكون كنز زرب زلهم حتى إذا نقرأكم زلهم تجارو أبي إرترا تسديدهم كمزي لهم السعودية تسددوا زلهم هابون اللي علينا إرترا تسددون يركم سريعكم هيوتكم تمرحون يركم يقوم زيت أنتوا يكونن من البعض سخيت فلتون إرترا لو مخيناتو زلا حزب إرترا حما أصل زخون يكونن الجدان عصوان دكتها سلسة قبلها ولا ون زبالة مرحلة كير غبت إرترا أب زبالة أكو تباك بس تخليها محل قوتاتنا هجات ما خلو الجدا يلا على إرترا نبي كم تخيل كل إرتراوي دفلت إرتراو فعفعيلي لزجهار سبالو إرتراو فعفعي بلد إرتراوي دقة خيدو سلطون تمرتيد وسزالو من البعض عقاتكم أبا مروهم استغرته شجرات كلوكم يخلي إرتراوي فعفعيليو هاتا شايبلون بلا بلا زبل سبتريغ تسميها تحزنوا إرتراو فعفعي بلد نبدقة خيدو من البعض بتزقات أما بدوتات أفقدوا تسديد له بسدة وتيلو سدة وتيجن انتهي جبرالو بخمين برالو نزي فلتة رايز زي بتمرتي سلطينو بغض تبع معبيلو توديبو تترنيفو فيستيفالاتو بخمسة عينة منفذ حلف زلي سلازي إيرترا نيرتراويان كتنعقو وامتخولو سراويتنا إيرترا كتنعقو تخولو كل جزيجن مسنبر كخيو دقوتيو فحبتني لو كتافيل كاز حسب كيهز بدما تريول لهم زخوان يكون إثيوبيا كمزة عينة ودابك فترة يكلنيو أيكلونيوم they can't أم حراك جبر أيكلا واشنطن دي سي قمت حدا عبي تولد إثيوبيا كزارب كله كمسكر كله سمينا هنا بغزري كابانا تبيهم زعدو دحرينا استسددو درجات مرتهم قال مله كمان اللوجن كندانا بصحيح بلومن نافنا إرتراويان ودابنا إرتراويان جن كاف سورا جميرك سابلومي زجرمي النابلي تزارب سلزي ما مسيهم أفكم ذهبكم بويواي تقرنيا غيركم سب كتربشوا تفتنوا يوم مودا تاجن اتاكفاكم تاتم كلكم نعاقم يا تحسن برنا إرتراوي تحسنيا زياد رايكم لكم إذا اللي إرتراوي ولا وين نابجد قاد تيتي خايو نتابجد قاد نابجزاز غير سبيو زياد رايك ترداكم اللوا إذا سلم تاج بلزلوا أنت أرى إرترا كل عينة بروباغندا ينفنيو من نازلوا ما نقبر هم نقبر أياتنا كويكم نيسنا نتجارسي كحموش تملين لين مزحول مغنيات سؤرومة مال دمسة كمادغاسكار المسة سدتنيا 5 مليون وضحوا لعل وضحوا شكرناتكم مستقارو تراي تزراربوا لأنا كل جزء إيرترا شكرا لنا سجمات لنا بدوتات لنا نيرترا ويعني ترف تجارو دما قدايكم قبروا سمدا كنبل كلنا جن تجارو وشتاو قدايكم ناجبركم نحن دما وشتاو قداي ناجبرنا كم قرباب تزبي زرخ بنا نتاتالو حدقاك فترة نازل كنا تاتالو نعو بحبار نمكت مالتي صمدو كينو زخيد نجار يلن جن نتاس صمدو نمبتان زي جبر نجار يلن كان يشابينا خوات امرت يبت استريت استلالفال የትግራይ ክልልን በጦርነት ለማተራመስ እያሰራ የሚገኘው የሻቢያ ጦር ጋር በመጣመር እየሰራ የሚገኘው የህወሓት ክንፍና የትግራይ ጊዜያዊ አስተዳዳሪ የሆኑት ጀነራል ታደሰ ወረደ ጥብቅ መልእክት ከትግራይ ምሁራን ደርሷቸዋል። የትግራይ ጊዜያዊ አስተዳዳሪ የሆኑት ጀነራል ታደሰ ወረደ የትግራይ ህዝብን ሰላም ለማስጠበቅ ቃል መግባታቸው የሚታወስ ቢሆንም አሁን ላይ በትግራይ እየተካሄደ ባለው እንቅስቃሴ ከፍተኛ ተቃውሞን ማስተናገድ መጀመራቸው نزيد صمدو زبحال المفراس كل عينة فتنتاتي زكاية زلو صمدو كم حدا نعبي حمدون سرعتون كم عبي سقات ترأي زلو كنا تاسلو زخوني نعون مفراس كل عينة بدو تاتيو كل عينة تنقلين شرحني زقبر زلو جن نزخو لخا معزاب يدلي عبزي اسكسمعون بزعبات صمدو زملكت بحرازي سناي صمدو حنتنا بعد ما خاب نجبرات صمدو مثلا حسب حدا قسم استجبرت زملكة أكاد مالت انت زي تبدي صلو أول ونز جورو أنا ونز جورو نجار ودينا لنا مشنا أكون تسجيرنا لنا مالت حسب تصمدو جيرنا لنا مثلا حسب حدا بعد ما خاب نجبرينا مع الزبد اسكيجول تغير له ونسم تاتك يخلي بحرازي سناي صمدو حنتنا بعد ما خاب نجبرات صمدو مثلا حسب حدا كم نريد لنا نتصمدو نمبدح ونتصمدو انقفات نمفتار بلصقنا بكل من قدينا مغلل وخادو اما خرطدو عبيت عددو كادرتادو جن افريدو غنزبدو كلي وحيز فني زلو اتكونت هدما اي ثينك كم معلتنا معلتي حنت فيديو شددو لنا اول ستالين نمنت انتاي داتا فيلم ستالين نمنتاي تعدمه انا نمنتاي ترفكو كوا ستالين مس عدمنا يوزي مأمونا غيرو
ቦርሱ ጠራኒፉ ሕብራው ካምቻታቱ ጠራኒፉ ይጽበ ክድውለሉ ተጸቢኒ ትም ተተጸበ ትም ወዮ ዘቀመጠን ካምቻ አፍታ ቦርሱ ስጋ ብዝህድ ህዳ ትም ምስበልና ንናይ ስታሊን መደባት ምዕናው ተተሓሒዝዎ አነ ተወጢጠይ ከይድኔ ክፈራረምዶ ክጽሓፍዶ ዝብል ህውተት አምጽዩ እዚያውን መይታቶ በቃ ዕድመ ኹባቶ ምስኮነቶ እናሃለ ጸርፍ ጀሚሩ ልብ በሉ ክንድዝ ጻረፍ ዶክተር ሪኢኹም ትፈልጡሮ መጀመሪያ ስእለይ ጠቂዕሞ ድማ ብል ነይሩ ሰብ መሲሉና ወደይ ተመሚኻ ሰብ ትኸውን መሲልና ክልተ ሰለስተ ጊዜ አመቕሎ ደይብካ ዘይትበስል ጥረ ምዃንካ ምስ ፈለጥናካ ድማ ክዒናካ አርባ ከምዛ ትሪእዎ ዘለኹም እቲ ነቲ ሃይለ ደደቢት ዝበሃል ዘሎ እዩ ኣቲ ኩነታት ማለት እዩ እቲ ጽምዶ ሓንቲ ጽሕፍቲ ናይ ስታሊን የዝርዋ ኣለዉ ንሳ ድማ እንታይ ትብል ጽምዶ ኣብ ክልተ ነገራት ፈሊኻ ምርኣይ ከድሊ እዩ ጽምዶ ፈሺሉ መይቱ ወዲቑ ዝብሉ ዘለዉ ሰባት ኢሉ ጽሒፉ ጽምዶ ኣብ ባይታ ስለ ዝወረደ ኣብ ሚድያ ዝግበር ፕሮፓጋንዳ ትርጉም የብሉን ህዝቢ ዕላማ ናቱ ኣብ መወዳእታ ሚድያ ነቲ ህዝቢ ዝገብሮ ዘሎ ተበግሶ ንምድጋፍ ንምብጋስ ንምድፋእ እዩ ነይሩ ስለዚ ወገን ኤርትራ ይኹን ወገን ትግራይ ኣብቲ ዶባ ዘሎ ህዝቢ ኖርማል ህይወት ክነብር ጀሚሩሎ ናይ ሰላም ሃዋህው ፈጢሩሎ ትወጥር ዝነበረ ኣልይዎሎ ስለዚ እቲ ዝነበረ ቴንሽንስ ከም ዝሰገረን ኣብ ዝምልከቶ ቦታታት ድማ ኣብቲ ኣገደስቲ ቦታታት ድማ ንቅድሚት ከይዱ ከም ዘሎ ንርኢ ኣለና ስለዚ ሎሚ ናይ ኣቢ ሕቶ ብወገን ኤርትራ ከጥቅዕ ይኽእል ዶ ዝብል ዘረባ ተሪፉ ሎሚ ኣብ ወገን ራያ ናብ ኢትዮጵያ መፅኦም ይሃርሙኑ ዶ ካብ 4 ኪሎ ይብንቅሩኑ ዶ ዝብል ግምታትን እምታትን ናቱ ዘጨንቆ ዘሎ ስለዚ ጽምዶ ዕላምኡ ብትክክል ዝሃረመ ሽቱኡ ዝሃረመ ኩነታት ስለ ዝኾነ ብዙሕ ኣብ ሚድያ ጠራዕራዕ እንተ ተሰምዐ ወይ እውን ብዙሕ ተሃዲድ ተሰምዐ ብዙሕ ኣኽባር ክትህብዎ የብልኩምን ዝብል ፅሑፍ ርየ ነይረ ኣይ ቲንክ ኣብ ባይታ ዘሎ ኩነታት ድማ ንዑ ዘጉልህ እዩ ንሕና ንጽምዶ ምስ ኩሉ ጎረባብቲ ሃገራት ምስ ሱዳን ዝግበር ጽምዶ ምስ ኣሜሪካ ዝግበር ጽምዶ ምስ ኢትዮጵያ ይኹን ምስቶም ጎረባብቲ ህዝቢ ዝግበር ጽምዶ ኩሉ ግዜ ጽቡቕን ቅዱስን ነገር ስለ ዝኾነ ክንደፈ ኢና ኣብ ውሽጣዊ ፖለቲካ ናይ ኤርትራ ኢዱ ዝሕውስ ወይ ኢዱ ክእቱ ዝፍትን ድማ ኢዱ ምቕርሳም ነቲ ዝግበር ዘሎ ጌጋ ድማ ጌጋ እዩ ምባል ናይ ነፍሲ ወከፍ ኤርትራዊ ስራሕን ሓላፊ ኦኬ ኔክስት ቪድዮ ሓንቲ ቪድዮ ከርየኩም እየ ለንቀነ ብዙሕ ኣብ ሶሻል ሚድያ ትሪእዋ ዘለኹም ቪድዮ ያሳ ድማ ሓደ ሼክ ናይ ኤርትራ ሓደ ዑስማን ብድሆ ዝብል ሼክ ኣዳም ጀበር ሸባን ዝበሃል a respected Quranic teacher in Ganda disappeared after being summoned by Eritrean authorities ብመንግስቲ ኤርትራ ከም ዝተወስደን ከም ዝተኣስረን እዮም ዝዛረቡ ዘለዉ እዛ ዘረባ እዚኣ ድማ ብዙሕ ኣዛራቢ ኣርሳት ኣብ መዛረብ ኣርስ ኮይና ኣላ እስከስምዕዎ እዚ ክቡራት ኣሕዋትን ኣሓትን ኣነ ካብዚ ንኣሕዋተይ እስላም ሓደ ነገር ክትገብሩ ኣለኩም ስቕ ኣይትበሉ ይብል ነቶም ለባማት ክርስቲያን ድማ ኣእምሮ ዘለዎም ግደፉ እዚኣ ኣይተዋፅኣናን እያ ኩላሕና ነቶም መራሕትኩም ነቶም ለባማት ነቶም ኣክስቲናትኩም ምኸርዎም ወኢላ ኩላህና ከይንበኪ ይፈርሕ ኩላህና በላኪ ኣትወና ፈርሕ እዚ ሰብኣይ እዚ ተኣሲሩ ዘሎ ብዝቐልጠፈ ግዜ ኣውፅዎ እዚ ቤት ትምህርቲ ተዓፂ ዘሎ ክፈትዎ ኣስላማይ ከም ክርስቲያናይ ሓደ ማዕረይ ብሓደ ዓይኒ ረኣይዎም ግደፉ ይብለኩም ኣለኹ ወሰላሙ ዓለይኩም ሕጂ እዛ ዘረባ ብኩሉ እንዲኦም ሸር ትገብርዋ ዘለዉ ሓንቲ ብዛዕባ ናይ ሃይማኖታት ዝምልከት ቅድሚ ነዊሕ እዋን ዝተዘርበት ቪድዮ ክበኩም የስምዑ ንኣንፈት እስላማዊ ምንቅስቃስ ኣብ ኤርትራ ክምልስ ከሎ ዝኾነት ሃገር ዝኾነት ስነ ሓሳብ ኣብ ልዕሊ ካልእ ሃገር በስገዳድ ክትስርፅ መሰል የብላን ዝብል እምንቶ መንግስትና ኣብርሁ ኣብ ሱዳን ዘሎ ስርዓት ንሱዳናውያን ጥራይ ዝምልከትን ምርጮም ምዃኑን ገሊጹ ፕሬዚደንት ኢሳያስ መልሱ ብምቕጻል ምስልምና ቅድሚ ኣብ ወሽመጥ ዓረብ ምምፅኡ ከምኡውን ክርስትና ቅድሚ ኣብ ኤውሮጳን ካልኦት ክፍላት ዓለማትን ምዘርግሑ ኣብ ሃገርና እግሪ ምንባሮም ገሊጹ ሃገርና ካብ ወፃእ ዝመፅእ ምስልምናን ክርስትናን ከምዘየድልያ ኣረጋጊጹ ዝኾነ ስነ ሓሳብ ዶብ ሰጊሩ ኣብ ህዝብታት ፀቕጢ ዝገብር እንተኾይኑ ዘይሩ ምስሕፋሕን ዘይርጉእ ኩነታትን ስለ ዘስዕብ ዕሽሽ ምባሉ ብሕሉፍ ተመክሮና ከም ዘይምጥቃሚ ኢሉ ፕሬዚደንት ኢሳያስ
ብዛዕባ ኣባልነት ኤርትራ ኣብ ማሕበር ሃገራት ዓረብ ተሓቲቱ ልክዕ ከምቲ ኣብ ጉባኤ ውድብ ሓድነት ኣፍሪካ ዝገለጽክዎ ኣብዚ እውን ኣባልነት ኤርትራ መንነት ንምድላይን ንምርግጋፅን ኣይኮነን ኢሉ ብዛዕባ ፀጥታ ከባቢና ኣመልኪቱ ከዓ ፀጥታ ቀይሕ ባሕሪ ንኩለን ናይ ዝኸባቢ ሃገራት ዘገድስን ኣብ ልዕሊኡ ዝውሰድ ስጉምቲ እዚ ጉዳይ ከም ንሪኦ ዘለና ንጹር ዝኾነ ሓበሬታ የለን ስለምንታይ ከም ተኣስረ ኣነ ዝበፅሕኩ ሓበሬታ የብለይን ብዙሕ ሰብ ግን ብፍላይ ኣማኒ ምስልምና ብዛዕባ እዚ ጉዳይ እዚ ክዛረብ ይሰማዕ ኣለኹ ኣይሆፕ ኣወል ስዒድ ዝኾነ ንጹር ሓበሬታ ካብ ውሽጢ ዓዲ ልክዕ ከምዛ ናይ ማዕበል ፈጢራቶ ዝነበረት ሓጎዝጎፅ እሞ እቲ ሓቂ ካብ ውሽጢ ዓዲ ኣቦ ከም ዘይተኣስረ ምስ ወፅእ ዝበፅሐ ኤርትራዊ ሩፍ ዝበለ ኣፍኮርስ ንኣጀንዳ ኩሉ ሓደ እዩ ኩሉ ግዜ ብየማንን ፀጋምን ንምልኻዕ ኣይተርፍን እዩ ግን ነገራት ኣጋጢሞም ድማ የጋጠሙን እንተጋጢሞም ከንታይቲ ምክንያት ናይ ምግላፅ ልምዲ እንደዝመፅእ ነይሩ ናይ ብሓቂ ነዚ ዘየድሊ ድራማታት ኣንጻር ኤርትራ ዝፍጠር ኣብ ምዕጋት ዓብ ግደም ተፃወተ ስለዚ ኣይ ሪሊ ሆፕ ነዚኣ እውን ኣብ ገለ ፖይንት ኣድረስ ክገብርዋ ካብ ውሽጢ ዓዲ ምሕፅንታ የቕርብ ምክንያቱ ኣነ ናተይ መርገፅ ኣፀቢቐ ነጊረኩም እየ ኣብ ሶሻል ሚድያ ስለተፃሓፈ ንዑ ጥራይ ሰሚዐ እዎ ከምዚ ኣጋጢሙ ኣይብልኒ ኤግዛክትሊ እንታይ ኣጋጢሙ ክልተ ሳይድ ሰብ ተኣሲሩ ይበሃል ኣሎ ብወገን ኤርትራ ድማ እንታይ እዮም ዝፈልጡ እንታይ ኣጋጢሙ ናይ ክልቲኡ ሳይድ ናይ ክልቲኡ ግምት ከይረኣኻ ምዝራብ ምዝንባዕ ናይ ኩንነት ጥራይ ዘርኢ ስለዚ ኤርትራ ናታ መግለፂ ናይታ መረዳእታ ክሳብ ትህብ ምፅባይ ኣካል ናይቲ ኣተሓሳስባ ናይ ሕጊ እውን ከምኡ ስለ ዝብል ናብኡ ንገድፎ ሕጂ እዚኣ ነገር እዚኣ ብብዙሕ ፅሒፍኩም ላይ ነዚኣ ስለምንታይ ቀደይ ትዛረበላ ዘለካ ብላብላ እናበልኩም ብዙሕ ሰብ ፅሒፍለይ ብውሽጢ ኣናይ ነው ነገራት ዘይፀረየ ሓበሬታ ኣብዚ ምፅእ ብዛዕባኡ ብዙሕ ክዛረብ ኣይደልን እየ ሓደ ክፋል ናይቲ ስቶሪ ሰሚዕና ኣለና እቲ ካልኣይ ክፋል ናይቲ ስቶሪ ድማ ክሳብ ንሰምዖ ክፅበያነ ድሕሪ እየ ናተይ ርእቶ ክብ ንቐፅል ዝብለኒ ካብ ትፅበዮ ሰብሲ ሓገዝ ዘይትረክብ ወይ ከዓኒ ደገፍ በቃ ኣብ እንከሎ ሰፖርት ፍሪ እዩ ንኣብነት ብዙሓት መሓዙታይ ኣለው ቪድዮ ናተይ ርእይዎ ላይክ ከማና ይቦን እዚ ናይ ናፃ ማለት እዩ ስኻትኩም ግን ታንክ ዩ ሶ ማች ክብለኩም ይፈትቱ እዮም ኩሎም ፎሎው ትብልኒ እዚኣ ላይክ ትህቡ ኮመንት ትፅሕፉ ድድግፍ ሞራል ዝህብ ማለት እዩ ነዚ ሓፍትና ይኹን ካልኦት ምክሪ ክበኩም መብዛሕትኡ ግዜ ኣብ ዓውዲ ናይ ቁጠባ ድዩ ከምኡውን ዩቱብ ወይ ገለ መለ ክጅምሩ ከለኹም ኣብ ሂወት ንክትዕወት ዘድልየካ ዘይፈልጠካ ሰብ ዝያዳ ድሕግዛካ ከዚያ ክትፈልጡ ኣለኩም ብፍላይ ኣብ ሚድያ ወላ ኣብ ቁጠባ እውን ከምኡ እዩ ዝፈልጡካ ኣሕዋት ኣብ ሕብረተሰብና ድማ ብፍላይ ኣነ ሕጂ ከጋንን ኣይደልን እየ ንኮርሳተይ ይኹን ንዩቱበይ ኣሕዋተይ ኣብ ቅድሚ ተሰሊፎም ዝሕግዙን እዮም ካብ ዕሩኽካ ካብቶም ቀረብትካ ካብቶም ትፅበዮም ግን ከምቲ ዝድላይ ትረክብን ኢኻ እዚ ከዓ ከም ንቡር ጌርኩም ወሰድዎ ምክንያቱ ካብቶም መዛብ መሓዙትኪ ንቅድሚት ክትከዲ ስለ ትፍትኒ ዘለኺ ገዲፍክዮም ክትከዲ ደስ ኣይብሎምን እዩ ስለዚ ንዓኻ ንላዕሊ ንክትመፅእ ምስ ዓበኻ መይቢ ክሕግዙካ ይኽእሉ ኮኑ ግን ኣብቲ ቅድሚት ብዙሕ ክሕግዙካ ይፍትኑን እዮም ብከምኡ እንተተረዳኽሞ ፅቡቅ እዩ ኣብ ካልእ ምስ ቀረብትና ኣብ ባእሲ ከይንኣቱ ወይ እውን ኣብ ካልእ ከይንኸይድ ድማ ምጥንቃቕ የድሊ እንተ ትባህር ናይ ደቂ ሰባት ከምኡ እዩ ናትናኤል ተስፋፅዮን ድማ ለንቀነ መቸም ዘናይ ብሽክሌታ ቢኒ ምስ ወደአ ሕጂ ድማ ናቱ መበል ራብዓይ ኮይኑ ብምእታው ፅቡቅ ዝኾነ ውፅኢት ከም ዘረኣየ ኣብ እዛ ቪድዮ እዚኣ ድማ ብብዝሒ ሸር ክትበሃል ሰሚዕና ኣለና ናቱ ኣምላኽ ይሓግዝካ ኣብቲ ዘለኻዮ ኣይሆፕ ሞር ዓወታት ክትረክብ ናብ ቅድሚት ገፅካ ንክትመፅእ ተስፋ ንገብር ንሕና ኣብ ዝረኣናዮ ሞራል ምሃብን ምሕጋዝን ኣካል ናይቲ ስራሕ ስለ ዝኾነ ኣምገነ ዱዴስ ሓንቲ መስሓቂት ክትኮነኩም ትኽእል በኣ ገይረ ክውድእ That looks specifically Eritrean, not Ethiopian, not Somali, Eritrean. Starting off strong, Halle Berry. This is not Halle Berry. It's Halle Berry. نزل celebrity بس إيرترا دم مساسلا نابلت يعتنقرن زلا نزا حنا برهي لا تا نزا هيلي بيري هايلي بيري دي أقلت بحالنا عاملتي دسي لنتنات أناليسيس هايلي بيري سلام ديو كيف تمام؟ She's embodying Elsa Kidane. If you know, you know. That's it. This is Elsa Kidane for reference. Yeah. Next up, Michael Ealy. Hey! This is not Michael Ealy. This is Mikael Elias. This one, he's not African American. He's with the Karen. Huh? نزا أكتر زد غاركيل مكيلي لاتو خمتري ود اللغة معنا هوليوود سيلبريتي ود خراني قاعد مسيلي لاتو okay I don't know media بزو creativity خاطري Next up, if you can't tell from the shiny head, Boris Kodjour. I don't know how to explain that with with the shiny long head. He just looks like a waldu. That's up.
ولدي تمثلي لا I know you're editing. That's not. Okay, next up is Regina Hall. I know she's editing with that look she's giving. I know. If I told you this was Regina Hall, you would believe me. If I told you this was Regina Hall, you كم جاكيراتها حيزاتنا لا anyway I like the creativity نايلو مارس أبز غودي بزو creativity زلوا بزو فيديو نيرنين جزي حسيرني نايلو مارس أبز غودي لايك كبروا support كبروا ريتهم بحنات من قد يقولوا في نابلكو مزيح قد فكم لبيس مني حلمي دهنتيو بلتكي معرقكي بعيني كريو طعمك اسمع عني كويتاي لمينيو عدى يا بجنيا إلى ناقريو عدى يا بجنيا إلى ناقريو طعمك اسمع عني كويتاي لمينيو العالم نداري نادنا كفدري أفريقيا